እግዚኣብሔር ኩሉ ግዜ ምሳኹም እዩ። የሱስ ጎይታ እዩ። ሃሌሉያ። እንሆ ድማ ሕጂ እግዚኣብሔር ናይ ሎማዓንቲ ሰባት ስለ ዝገበረና እግዚኣብሔር ይመስገን። ነመስግኖ። ንመንፈስ ቅዱስ ክብሪ ንሃቦ። ብምስጋና ኣብቲ ኣጸደ ኣጸዱ ክንኣቱ መንፈስ ቅዱስ ነመስግነካ ኣለና። ኣቦ ስምካ ይባረኽ። ናይ ሎማዓንቲ ሰባት ስለ ዝገበርካና ስምካ ይባረኽ። ሃሌሉያ። መንፈስ ቅዱስ፣ መንፈስ ቅዱስ ጉባኤና ተቖጻጸር። ናይ ኣምልኾ ግዜና ምሳና ኩን ንብለካ ኣለና። መንፈስ ቅዱስ በዚ ሰዓት እዚ ንዕድመካ ኣለና። ኣቦ ሕጂ እውን ነመስግነካ ኣለና። ሰሙናትና ተቖጻጺርካ ብጥዕና ነዛ መዓልቲ ክንሪኣ ስለ ዘብቃዕካና መንፈስ ቅዱስ ክብሪ ንህበካ ኣለና። ኣቦ ኣዚኻ ዓቢ ኢኻ። ስለ ኩሉ ነገር ተመስገን። ስምካ ይባረኽ የሱስ። ኣነ መን እየ? ቤተይ ከ እንታይ እያ? ክንድዚ ምሕረት፣ ክንድዚ ፍቕሪ፣ ክንድዚ ጸጋ ዝበዝሓለይ። ሃሌሉያ፣ ስምካ ይባረኽ የሱስ። ሃሌሉያ። ኣሕዋተይ፣ ብምስጋና ኣብ ኣጸዱ ንእቶ። ነዚ ኣምላኽ እዚ ክብሪ ንሃቦ። ሎማዓንቲ እግዚኣብሔር ስለ ዝፈተወ፣ እግዚኣብሔር ስለ ዝፈቐደ፣ ነዛ መዓልቲ እዚኣ ክንሪኣ በቒዕና ኣለና ኣሕዋተይ። እዚ ድማ ካብ ብዝሒ ምሕረት፣ ካብ ብዝሒ ፍቕሪ፣ ካብ ብዝሒ ጸጋ ኣምላኽ ስለ ዝበዝሓልና እዩ። ነመስግኖ። ሎማዓንቲ ብህይወት ብምህላውካ ሓወይ ሓፍተይ፣ ተመስገን ንበሎ ንኣምላኽ። ክምስገን ብቑዕ ስለ ዝኾነ። ሃሌሉያ። መንፈስ ቅዱስ ስምካ ይባረኽ። ኣቲ ዓቢ ኣምላኽ ስምካ ይባረኽ። ምሕረትካ ስለ ዝበዝሓለይ የመስግነካ ኣለኹ። ፍቕርኻ ስለ ዝበዝሓለይ የመስግነካ ኣለኹ። ሓልዮትካ ስለ ዝበዝሓለይ የመስግነካ ኣለኹ። ኣነ ኣይ ብሓይለይ ኣይ ብኽእለተይ፣ ንስኻ ግን ሓይልን ብርትዐን እንዳወሰኽካ፣ ሞጎስ እንዳብዛሕካ፣ ኣብ ቅድሚ ሰባት ክብሪ እንዳሃብካ ኣቦ፣ ናይ ሎማዓንቲ ሰብ ክኸውን ፍቓድካ ስለ ዝኾነ፣ ሓሳብካ ስለ ዝኾነ፣ መዓልታተይ ኣብ ናይ ሎማዓንቲ መዓልቲ ስለ ዝተጻሕፈት የመስግነካ ኣለኹ። ናይ ሎሚ ሰብ ክኸውን ብቕዕቲ ስለ ዝገበርካኒ የመስግነካ ኣለኹ ንበሎ ኣሕዋተይ። ናይ ሎማዓንቲ ሰብ ኣምላኽ ዝመደባ መዓልቲ ስለ ዝኾነት እያ። ኣነ ሓሲበያ ወይ ሓሲብናያ ወይ መዲብናያ ዝመጸና መዓልቲ ኣይኮነትን ኣሕዋተይ። ተመስገን ንበሎ ንመንፈስ ቅዱስ። ሃሌሉያ። መንፈስ ቅዱስ ስምካ ይባረኽ። ኣታ ህያው ኣምላኽ ስምካ ይባረኽ። እቲ ዘለኹ እየ ዘለኹ ዝበልካ ክትምስገን፣ ክብሪ ክትወስድ ብቑዕ ኢኻ የሱስ። ሃሌሉያ። መንፈስ ቅዱስ፣ መንፈስ ቅዱስ ተመስገን የሱስ። ሃሌሉያ፣ ሃሌሉያ። መንፈስ ቅዱስ ስምካ ይባረኽ። ልዕል በል፣ ልዕል፣ ልዕል፣ ልዕል በል ኣብ ዝፋንካ። ክብሪ ክትወስድ ብቑዕ ስለ ዝኾንካ ተመስገን። ብምስጋና ኣብ ቅድሜኻ ንቐርብ ኣለና ኣቦ። ዘለና ወላ ሓንቲ የለን ሎማዓንቲ ኣቦ። እንትርፎ ምስጋና እንተዘይኮይኑ ወላ ሓደ ነገር የለን። ኣቦ ነመስግነካ ኣለና። መንፈስ ቅዱስ ተመስገን። ሎሚ ኣዒንትና ከፊትና ነንርኢ ክንደይ ሰብ ኣብ ብዙሕ ነገር ኣሎ። ሓወይ ሓፍተይ ግን ምሕረት ኣምላኽ፣ ፍቕሪ ኣምላኽ ስለ ዝበዝሓልካ ብህይወት ክትነብር ደቂስካ፣ ድቃስካ ጥዒሙ ነዛ መዓልቲ ክሪኣ በቒዐ ኣለኹ። ሶ ተመስገን ንበሎ። የዒንትና ከፊትና እንተሪእና ብዙሕ ነገር ክንርኢ ኢና ኣብ ዙርያና። ገሊኦም ሓሚሞም ነዛ መዓልቲ ዘይረኣይዋ ከመስግኑ ዘይክእሉ፣ ከናፍሮም ከፊቶም እውን ከመስግኑ ዘይክእሉ፣ ሃረር እንዳበሉ ከመስግኑ ግን ዘይከኣሉ ኣለዉ ኣሕዋተይ። እዚ ነገር እዚ ግን ኣባይ ኣባኻ ኣብ ኩላህና በዚሑ ኣሎ። ተመስገን ንበሎ፣ ተመስገን ንበሎ። ሃሌሉያ። መንፈስ ቅዱስ ዕድመካ ኣለኹ። ኣብዚ ጉባኤ እዚ ስለ ዘለኻ፣ ኣየራትና ንስኻ ስለ ተቖጻጸርካ የመስግነካ ኣለኹ። ኣቦ ዘለኒ የብለይን እንትርፎ ምስጋና እንተዘይኮይኑ፣ ብምስጋና ግን እቐርብ ኣለኹ ምስ ኣሕዋተይ። ሃሌሉያ። መንፈስ ቅዱስ ስምካ ይባረኽ። ዓቢ ኣምላኽ ስምካ ይባረኽ። ተመስገን የሱስ፣ ተመስገን። ትንፋስ ዘለዎ ኩሉ ንኣምላኽ የመስግን። ትንፋስ ዘለዎ ኩሉ ንኣምላኽ ይባርኽ። ትንፋስ ስለ ዘለና ኣሕዋተይ፣ ከናፍርና ከናፊትና ንኣምላኽ ነመስግኖ፣ ነመስግኖ። ፍቕሪ ኣምላኽ፣ ሓልዮት ኣምላኽ ስለ ዝበዝሕ ናይ ሎማዓንቲ ሰባት ኮይና ኣለና። መገድና ተቖጻጺሩ፣ ኣብ ንኸዶ፣ ኣብ ንወጾ፣ ኣብ ንኣትዎ ዘበለ ኩሉ ጎይታ የሱስ ቀቅድሜና እንዳሓለፈ፣ የሱስ ናይ ሎማዓንቲ ሰባት ጌርካ ኣሎ። ሓፍተይ፣ ኮንኩ ኣለኺ፣ ኮይነ ኣለኹ። ስለዚ ነመስግኖ። ሃሌሉያ። መንፈስ ቅዱስ ተመስገን፣ ተመስገን። ናይ ሎማዓንቲ ሰብ ጌርካ ኣብ ቅድሜኻ ደው ስለ ዘበልካኒ፣ ትንፋስ ሰኹዒኻ ኣብ ህይወተይ ሓድሽ ነገር ስለ ዝገበርካ የመስግነካ ኣለኹ። እረ ብጥዕና ስለ ዘለኹ ተመስገን። የሱስ፣ እዛ መዓልቲ እዚኣ ንስኻ ስለ ዝመደብካያ የመስግነካ ኣለኹ። ሃሌሉያ፣ ተመስገን። ኣብ ቅድሜኻ እግዚኣብሔር ሆይ፣ ብቅዱስ ቅብኢ ቀቢእካ ኣብ ቅድሜኻ ጠጠው ስለ ዘበልካኒ የመስግነካ ኣለኹ። ጸጋኻ ስለ ዝበዝሓለይ ተመስገን። ሞጎስካ ስለ ዝበዝሓለይ ተመስገን። ኣቦ ተመስገን። ሃሌሉያ። ሕጂ ድማ እግዚኣብሔር ሆይ፣ ኣብ ቅድሜኻ ናብ ቤትካ ኣምጺኻ እግዚኣብሔር ኣምላኽ ንስምካ ክንጽውዕ፣ ንስምካ ከነዝምር፣ ንስምካ ከነምልኽ ስለ ዝገበርካና ነመስግነካ ኣለና። ኣቦ፣ ሰዓት እዚ ካባኻ ስለ ዝኾነ ተመስገን። ጉባኤና ብመንፈስካ ስለ ዝሓልፍ ተመስገን። ኣየራትና እውን ንስኻ ስለ ትቆጻጸሮ ተመስገን። ናይ ኣምልኾ ግዜና እግዚኣብሔር ሆይ ብመንፈስካ ስለ ትመርሓና ነመስግነካ ኣለና። ኣቦ፣ ንሕና ወላ ሓንቲ ክንገብር ኣይንኽእል ኢና። ብዘይ ህላውነትካ፣ ብዘይ መንፈስካ ወላ ሓንቲ ከነስልጥ፣ ወላ ሓንቲ ከነጸብቕ ኣይንኽእል ኢና። ጎይታ ግን ንስኻ ምሳና ብምህላውካ፣ መንፈስካ ምህላው ኣብዚ ቦታ እዚ ይጽብቕ፣ ይምዕርግ። ሃሌሉያ፣ ይጽብቕ። ሃሌሉያ፣ መንፈስ ቅዱስ ህላውነትካ የድልየና ኣሎ። እቲ ዝዝንን፣ እቲ ዘጸናንዕ፣ እቲ ሞጎስ ዝህብ መንፈስካ ኣብዚ ጉባኤ እዚ ይተንክፈና፣ መንፈስካ ይተንክፈና። ክንትንከፍ ንደሊ ኣለና። ናይ ሎማዓንቲ ሰብ ኮይና መንፈስካ ከይተንከፈና ካብዚ ጉባኤ እዚ ኣይንወፅእን ንብል ኣለና። ኣነን ኣሕዋተይን ህላውነትካ የድልየና ኣሎ መንፈስ ቅዱስ። ሃሌሉያ። እቲ ዝትንክፍ፣ እቲ ዘጸናንዕ፣ እቲ ምርኮ ዝህብ መንፈስካ። ሃሌሉያ፣ ሃሌሉያ። መንፈስ ቅዱስ ጉባኤና ተቆጻጸር፣ ህዝብኻ ተቆጻጸር፣ መንእሰያትካ ተቆጻጸር መንፈስ ቅዱስ። ሃሌሉያ። ክሳዕ ምኽኣል ንስእን፣ ክሳዕ ንዓኻ። ሃሌሉያ። ሃው መንፈስ ቅዱስ፣ ሃሌሉያ። መንፈስካ እቲ ዘጸናንዕ መንፈስካ፣ መንፈስካ፣ መንፈስ ኣብዚ ጉባኤ እዚ ዘንቢ ጠጠው ክሳዕ ምባል ንስእን መንፈስ ቅዱስ። ብዘይ ህላውነትካ፣ ብዘይ መንፈስ ቅዱስ ወላ ሓንቲ ክንገብር ኣይንኽእልን። ሃሌሉያ። ሰይ መንፈስ ቅዱስ፣ ዕልልልልልልልልልልልል፣ ሰይ። ጉባኤኻ ስለ ዝተቆጻጸርካዮ ነመስግነካ ኣለና። ብመንፈስካ ስለ ትዓዪ ነመስግነካ ኣለና። ጉባኤና ንስኻ ስለ ዝተቆጻጸርካዮ ተመስገን። ኣየራትና ስለ ዝጽዕዱ ተመስገን። መንፈስ ቅዱስ፣ ሃሌሉያ። እቲ ዘጸናንዕ፣ እቲ ዘበርትዕ፣ እቲ ካብ ሓፍ ኣቢሉ ካብ ታሕቲ ናብ ላዕሊ ዘውፅእ መንፈስካ። ሃሌሉያ። እቲ ዝበለጸ መንፈስካ። ሃሌሉያ። መንፈስ ቅዱስ ስለ ተቆጻጸርካዮ ተመስገን። ብኣምልኾና ስለ ትኸብር ተመስገን። ንስምካ ክንጽውዕ ንዓኻ ከነምልኽ ኣዚና ስለ ንሕጎስ ተመስገን። ከምቲ ዳዊት ዝበለ፣ ናብ ቤት እግዚኣብሔር ንኺድ ምስ በሉንስ ኣዝየ ተሓጎስኩ ኢሉ። ኣብ ቤት ኣምላኽ ሓጎስ እዩ ዘሎ እሞ ነመስግነካ ኣለና። ጉባኤና ንስኻ ስለ ተቆጻጸርካዮ ተመስገን። እግዚኣብሔር ሆይ፣ ሕጂ እውን ብኣምልኾ ስለ ንጅምር፣ ብኣምልኾና ጉዳይና ስለ ትጅምር እግዚኣብሔር ሆይ ነመስግነካ ኣለና። ወሊድካኒ ኢኻ ብመንፈስካ፣ ወሊድካኒ ኢኻ ብደምካ እንዳበልና ከነምልኽ ኢና። ሃሌሉያ። ሰይ ሃሌሉያ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነብሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ሃሌሉያ። ፍቕሪ ዝኾነ የሱስ፣ ብደሙ ዝተዓደግካ ሰብ ኢኻ መንፈስ ቅዱስ። ሃሌሉያ። ፍቕሪ የሱስ ብዙሕ እዩ ኣሕዋተይ። ሃሌሉያ። ጾረይ ወሲድካዮ እቲ መስቀል፣ ናይ ንዓይ ዘጎበጠ ብዙሕ ዘመን፣ ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ኣለኻ፣ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ የሱስ ኣለኻ፣ ህይወት ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካስ ተፈጸመ። ሰሪሕካዮ ስርሐይ ተፈጸመ ኢልካስ ተፈጸመ። ሓደ ኸይጎደለ ተፈጸመ ኢልካስ ተፈጸመ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። የሱስ ንፍስኻ ክትልቀቐለይ ክትኮነኒ ጎይታይ ኣምላኸይ፣ ኣነ መን ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ኣነ መን ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። የሱስ ንስኻ ክትልቀቐለይ ክትኮነኒ ጎይታይ ኣምላኸይ፣ ኣነስ መን ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ኣነ መን ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ካብ ልበይ፣ ምሕረትካ ካብ ኣብዛሕካለይ። የምልኸካ፣ የምልኸካ ካብ ልበይ፣ ምሕረትካ ካብ ኣብዛሕካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። የምልኸካ፣ የምልኸካ ካብ ልበይ፣ ዘኪረ ዝገበርካለይ። ኣብዚ ኣብጺሕካኒ፣ ውሬታኻ ብዙሕ ኣሎኒ። ተዘመርኩ ምሉእ መዓልቲ፣ ኣይደክምን ክህበካ ክብሪ። ኳሲኻ ኣብዚ ኣብጺሕካኒ፣ ውሬታኻ ብዙሕ ኣሎኒ። ተዘመርኩ ምሉእ መዓልቲ፣ ኣይደክምን ክህበካ ክብሪ። ሃሌሉያ። ክብሪ፣ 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 ክብሪ እህበካ። ክብሪ፣ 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 ክብሪ እህበካ። ክብሪ፣ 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 ክብሪ እህበካ። ክብሪ፣ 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 ክብሪ ይህበካ። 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 ክብሪ፣ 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 ክብሪ እህበካ። ሃሌሉያ። እልልልልል፣ ክብሪ ንሃቦ ነዚ ኣምላኽ እዚ። ዕልልታ ይግብኦ እዩ ነዚ ጎይታ እዚ። ኢየሱስ ክበር፣ ክበር። ክብሪ፣ ክብሪ ንህበካ ኣለና። ኣብዚሕና ክብሪ ንህበካ ኣለና። መንፈስ ቅዱስ ብኹሉ ክበር ንብለካ ኣለና። መንፈስ ቅዱስ፣ ሃሌሉያ። ክብሪ ክትወስድ ብቑዕ ስለ ዝኾንካ ነመስግነካ ኣለና። ሕጂ ድማ እግዚኣብሔር ሆይ፣ ናብራና ስለ ዝጠዓመ ኣምላኽ ኣብ ቅድሜኻ ኩሉ ጽቡቕ ስለ ዝኾነ፣ ብናብራና ክትከብር ስለ ዝፈትኻ እውን ተመስገን። ናብራይ ጥዒሙ ኣሎ እንዳበልና ከነምልኸካ ኢና የሱስ። ሕጂ እውን ኣይንደክምን። ንዓኻ ምዝማር ክንደይ ጥዑም የሱስ። ሃሌሉያ፣ ሃሌሉያ። ስምካ ይባረኽ የሱስ። እስከ ሽብሸባ፣ ሽብሸባ ንየሱስ። ሰይ የሱስ፣ ሃሌሉያ። ክብሪ፣ ክብሪ። ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ፣ ናብራይ ጥዒሙ ኣሎ ብኣኻ፣ ናብራይ። ሃሎ፣ ሃሎ፣ ዝተረፈ ይትረፍ። ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ካብቶም እኽሎምን ወይኖምን ምስ በዝሓሎም ኣባኻ ዝሕጎሱ፣ ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። ካብቶም እኽሎምን ወይኖምን ምስ በዝሓሎም ኣባኻ ዝሕጎሱ፣ ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ሰላም ኣብ ልበይ ኣንበርካ። ኣብሊጽካ፣ ሰላም ኣብ ልበይ ኣንበርካ። ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ሰላም ኣብ ልበይ ኣንበርካ። ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራይ ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይሕጎስ። ካብቶም እኽሎምን ወይኖምን ምስ በዝሓሎም ኣባኻ ዝሕጎሱ፣ ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ሓጎስ ኣብ ልበይ ኣንበርካ። ኣብሊጽካ፣ ሰላም ኣብ ልበይ ኣንበርካ። ኣብሊጽካ፣ ሰላም ኣብ ልበይ ኣንበርካ። ማለት ኮይነ ዝዝምረልካ፣ ዝህበካ፣ ዝህበካ ዓሻ ኣላፍ ምስጋና፣ ዓሻ ኣላፍ ምስጋና። ተገይሩለይ እሞ ብዙሕ ነገር፣ ብዙሕ ነገር፣ ክበር ንገስ ዝብለካ እግዚኣብሔር፣ እግዚኣብሔር። ጌርካለይ ኢኻ እሞ ብዙሕ ነገር፣ ብዙሕ ነገር፣ ክበር ንገስ ዝብለካ እግዚኣብሔር፣ እግዚኣብሔር። ውሰድ፣ ውሰድ ምስጋና፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ እልልታ፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ ምስጋና፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ እልልታ፣ ውሰድ፣ ውሰድ ጣቕዒት። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገስ ንገሰለይ፣ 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 ንገሰለይ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። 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 ጎይታ የሱስ ይባረኽኩም። ኣምልኾና ክንቅጽል ኢና። ጎይታ የሱስ ይባረኽኩም። ሰላም ክርስቶስ ንዓኹም ይኹን፣ ህዝቢ ኣምላኽ። ኣብ ቀረባን ኣብ ርሑቕን ኮንኩም ብዝተፈላለየ ዜና ማዕከናት እትከታተሉና፣ ሚድያታት እትከታተሉና ህዝቢ ኣምላኽ፣ ብሽም ጎይታናን መድሓኒናን ኢየሱስ ክርስቶስ ብሩኽ ስም ሰላም እብለኩም። ሰላም እቲ ልዑል እግዚኣብሔር ኣምላኽ ጎይታ ሰራዊት ይብዝሓልኩም። ሃሌሉያ። ስም እግዚኣብሔር ኣምላኽና ይባረኽ። ሎም መዓልቲ ድማ እግዚኣብሔር ከምዚ ዝመሰለ ዕድል ስለ ዝሃበና ንስሙ ንባርኾ። ዝኸውን ዘበለ ኩሉ ካብኡ ኮይኑልና እዩ እሞ፣ ብኡ ኮይኑልና እዩ እሞ፣ ንዑ ኸኣ ክብሪ ይኹኖ። ሃሌሉያ። ናይዛ ሎም መዓልቲ ሰባት ስለ ዝገበረና እግዚኣብሔር ይባረኽ። ስለዚ ንእግዚኣብሔር ብጸሎት ጌርና ክንባርኾ ኢና፣ ከነመስግኖ ኢና። ሃሌሉያ። ንጸሎት ርእስና ነድንን። ቅዱስን ህያውን ዘለኣለማውን ዝኾንካ እግዚኣብሔር ኣምላኽና፣ ዘለኻን ዝነበርካን እትነብርን እግዚኣብሔር፣ መንግስትኻ መንግስቲ ዘለኣለም፣ ስልጣንካ ኸኣ ንውሉድ ወለዶ ዝነብር እግዚኣብሔር ኣምላኽ፣ ዘይትልወጥ ዘይትቕየር ኣምላኽ ኢኻ እሞ ንባርኸካን ነመስግነካን ኣለና። ንሕና ኸኣ ንኣሽቱ ክነስና እግዚኣብሔር ኣምላኽ ጎይታ ሰራዊት ኣብ ቤትካ ክንከውን፣ ኣብ ቤትካ ኮይንና ኸኣ ክንመሃርን ክንባርኸካን ከምዚ ዝመሰለ ብጽእና፣ ከምዚ ዝመሰለ በረኸትካ ኣባና ስለ ዝገበርካ ተመስገን ንብለካ ኣለና። እግዚኣብሔር ኣቦ፣ ኣብ ቤትካ ዝነብሩ ብፁዓን እዮም። ንምንታይሲ ኩሉ ግዜ ይውድሱኻ። ስለዚ ንስምካ ንውድሶ ኣለና እግዚኣብሔር። ኣብ ቤትካ ምእታው ኮይንልና እሞ ብሽም የሱስ ክርስቶስ ተመስገን እንዳበልና ንባርኸካ ነመስግነካን ኣለና። ሕጂ ድማ ሎመዓልቲ መኣዲ ሰሪዕኻልና ኣለኻ እሞ ንባርኸካ ኣለና። ካብ ቃልካ ክንመሃር፣ ብመንፈስካ ኸኣ ኣብ ውሽጥና ክሓድርን ፍረ ድማ ክፈርን እግዚኣብሔር ንስኻ ስለ ተስልጦ ተመስገን። ኣብ መንፈስካ ንውከል ኣለና፣ ኣብ ቃልካ ኸኣ ንጽጋዕ ኣለና። ክብሪ ኩሉ ነቲ ዓብዪ ስምካ ይኹን። ብነገር ኩሉ ተባረኽ። ተጻራሪ መንፈስ ኩሉ ንዓኻ ንሓይልኻ የሕሊፍና ንህቦ ኣለና። ሽም የሱስ፣ ኣሜን። ሃሌሉያ። ከመይ ቀኒኹም ህዝቢ ኣምላኽ? ሃሌሉያ። እግዚኣብሔር ኣምላኽና ብሩኽ እዩ። ካብ መዓልቲ ናብ መዓልቲ ምስጋር ካብ እግዚኣብሔር እዩ። ይትረፍ ዶ ካብ እግዚኣብሔር ክትመሃርሲ፣ ካብ ሓንቲ ለይቲ ናብ ሓንቲ ለይቲ ምስጋር ካብ ልዑል እግዚኣብሔር ኣምላኽ እዩ፣ ውህበት ኣምላኽ እዩ። ሃሌሉያ። ስለዚ በረኸትና ብምንታይ ኢና ንጅምሮ? በታ ዝተዋህበትና መዓልቲ። ሃሌሉያ። ስለዚ ብፁዓን ኢና ኣብ ቤት እግዚኣብሔር ክትከውን እሞ፣ ክብሪ ንኣምላኽ ይኹን። ሕልፍ ዝበለ ውህበት ኣምላኽ እዩ። ብህይወት ምንባር ኣብዚ ምድሪ እውን ካብቲ ልዑል እግዚኣብሔር ኣምላኽና እዩ እሞ ንስሙ ንባርኾ ኣለና። ንሎም መዓልቲ ኣብ ልበይ ዝሓደረ ቃል እግዚኣብሔር ኣምላኽ፣ ምሳይ ዝቐነየ ቃል ኣምላኽ ካብ መጽሓፍ ማቴዎስ፣ ወንጌል ማቴዎስ 25 ካብ ቀዳማይ ቁጽሪ ጀሚርና ክሳዕ ተወሰነ ክፍሊ ከነንብብ ኢና። ሃሌሉያ፣ ሃሌሉያ። ኣብኡ እነንብቦ ክፍሊ ኩላትና ዳርጋ እንዝክሮን እንፈልጦን እዩ። ግናኸ ካብኡ ዝሓለፈ ትምህርቲ እውን ስለ ዘየለ ክንመሃረሉ ኢና ሎም መዓልቲ እውን። እግዚኣብሔር ይባረኽ። ስለዚ ወንጌል ማቴዎስ ምዕራፍ 25 ካብ ቁጽሪ 1 ጀሚረ ከንብብ ክሳዕ ቁጽሪ 13 ከነንብብ ኢና። ኩላትና ኣእምሮና ሓሳባትና ናብቲ ቃል ክኸውን ይላበበኩም። ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቕበላ ዝመጻ 10 ደናግል ትመስል። ካባታተን ከኣ እተን ሓሙሽተ ዓያሱ፣ እተን ሓሙሽተ ግና ለባማት እየን። እተን ዓያሱ ቀቀንዴለን ወሲደን ዘይቲ ኣይተማልኣን። እተን ለባማት ግና መምስ ቀንዴለን ዘይቲ ኣብ ጢነአን ተማልኣ። መርዓዊ ምስ ደንጎየ ግና ኩለን ትኽስ በላ፣ ደቀሳ እውን። ፍርቂ ለይቲ ግና ጭራሕ ምራሕ ኮነ፣ እንሆ መርዓዊ ክቕበላ ወጻ። ሽዑ እተን ደናግል ኩለን ተንሲአን ቀቀንዴለን ኣዳለዋ። እተን ዓያሱ ነተን ለባማት፣ "ቀንዴልና ክጠፍእ ኢሉ እሞ ካብ ዘይትኽን ሃባና" በለአን። እተን ለባማት ከኣ፣ "ኣይፋልናን፣ ንዓናን ንዓኻትክንን እንተዘይኣኸለኸ፣ ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ" ኢለን መለሳለን። ክዕድጋ ምስ ከዳ እቲ መርዓዊ መጸ። እተን ተዳልየን ዝጸንሓ ምስኡ ናብ መርዓ ኣተዋ፣ ማዕጾ ድማ ተዓጽወ። ደሓር እተን ዝተረፋ ደናግል መጺአን፣ "ጎይታይ፣ ጎይታይ፣ ክፈተልና ኮታ" በላ። ንሱ ግና መሊሱ፣ "ብሓቂ እብለክን ኣለኹ፣ ኣይፈልጠክንን እየ" በለን። እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ። እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ ይብል ኣሎ። ሃሌሉያ። ከምቲ እንርድኦ እዚ ብምንታይ እዩ ጀሚሩ ዘሎ? ሽዑ መንግስተ ሰማያት ኢሉ እዩ ጀሚሩ። ሃሌሉያ። ናይ ዘለኣለም ህይወት ዝሃብካኒ ኢለን ክዝምራ ጸኒሐን ኣሕዋትና። All it matters፣ ኩሉ ዘገድስ ኣብ ክርስትና፣ ኣብ ህይወት ዘገድስ ብምሉኡ እንታይ እዩ እንድሕር ኢልና፣ ናይ ዘለኣለም ህይወት ወይ ከዓ እንታይ እዩ? መንግስቲ ኣምላኽ እዩ። ኣየ ኩሉ ሰብ ነዚ ጥራይ እንተዝሰብኽ፣ ኩሉ ሰብ ብዛዕባ እዚ ጥራይ፣ ብሕልፊ እቶም ኣብ እምነት ጎይታ የሱስ ዘለና፣ ብዝተፈላለየ ማሕበራት ኣብ ሙሉእ ዓለም ዘለዉ፣ በዛ መንግስቲ ኣምላኽ ጥራይ ከም ጎይታና የሱስ ክርስቶስ ዝሰበኻ እንተ ዝስበኽ ነይሩ፣ ካልእ ፍልስፍና፣ ካልእ በለካ ለኽዓካ፣ ካልእ ምውርዛያት እንተ ዝተርፍ እሞ፣ ሲምፕሊ ብዛዕባ መንግስቲ ኣምላኽ እንተ ዝስበኽ መን ምሃበ? At the end of the day፣ ኣብቲ መወዳእታ እቲ ዘገድስ እኮ እንታይ እንድሕር ኢልኩም፣ መንግስቲ ኣምላኽ እዩ። እዛ ስብከት ብዓብያ ፎካስ ትገብረላ ዘላሲ፣ ካብታ መንግስቲ ኣምላኽ ንኸይንተርፍ እዩ፣ ብኣፍ ጎይታና የሱስ ክርስቶስ ባዕሉ ዝተነግረ ቃል። ጳውሎስ እንታይ ይብል? ኩሉ ረቢሐ ናይ ዘለኣለም ህይወት እንተሰኣንኩ፣ እታ ህይወት እንተሰኣንኩሲ እንታይ ዋጋ ኣለዎ ኢሉ። ስለዚ ካብ ጉይይ ምውዓል ክሳድ ምሓዝ ስለ ዝኾነ፣ ብዛዕባ መንግስቲ ኣምላኽ ምሕሳብ ኣገዳሲ ኮይኑ ኣብ ልበይ ረኺበዮ ማለት እዩ። ኩሉ ግዜ እዚ ዕድል እዚ ምስ ተዋህበኒ፣ ምስ ተነግረኒ፣ እንታይ እየ ክብል ከለኹ ዱብ ዝብለካ ነገር ኣሎ። እዚ ነገር እዚ ድዩ ዱብ ኢልኒ ማለት እዩ። ስለዚ በብክፍሊ ጌርና ክንሪኦ ንፈቱ። ስለዚ እቲ ምህሮ እንታይ እዩ? ምህሮ ለባማትን ዓያሱን ብዛዕባ መንግስቲ ኣምላኽ ዝምልከት እዩ ኣሕዋተይ። ሃሌሉያ። ሲምፕል ይመስል፣ ተራ ይመስል፣ ካብዚ ዝሓለፈ ነገር ግን የለን። ሲምፕል እያ ትመስል፣ ንፈልጦ ኢና ዘብል እዩ። ግና ግን ናይ ብህይወት ናይ ምንባርን ዘይምንባርን መልእኽቲ ኸ እያ እታ ዝገርም። ስለዚ እግዚኣብሔር ይመስገን በብክፍሉ ጌርና ክንሪኦ ኢና። ሰብ እዩ ካብ ውህበት ዝጎድል ዘሎ። እግዚኣብሔር ክህብ ከሎ ምሉእ ውህበት እዩ ዝህብ። ጽቡቕ እዩ ኸኣ እቲ ውህበቱ። ንደቂ ሰባት ፍጥር ክብሉ ከለዉ ወይ ክፈጥሮም ከሎ እቲ ዝሃቦም ውህበት እንታይ እዩ? ምሉእ እዩ። ሕጂ እቲ ምጉዳል፣ ምዕሻውን ምልባምን ኣበይ እዩ ዘሎ እንድሕር ኢልኩም፣ ኣብ ሰብ እዩ ዘሎ ማለት እዩ። ሃሌሉያ። ስለዚ ሰብ ይጎድል ስለ ዘሎ፣ እቲ ፎካስ ናብ መን እዩ ማለት እዩ? እቲ ቀንዲ ሓሳብ ናበን? ናባና ዝዓለመ እዩ። ከም ዝርድኣኒ፣ ኣነ ኣብዚ ከም ዝተረዳእኽዎ፣ ንጎይታ ዝጸባበያ ስለ ዝኾና ብሙለን 10 ኣመንቲ እየን ክበሃል ኣይከኣል እዩ። ኣመንቲ እየን። ግናኸ ገሊአን ምልኣት ኣለወን፣ ገሊአን ከዓ ጎደሎ ኣለወን። ስለዚ ኣብኡ ኣተኲርና ክንርኢ ኢና ሎመዓልቲ። እግዚኣብሔር ክህብ ከሎ ከምቲ ዝበልክዎ ምሉእ ውህበት ስለ ዝሃበ ብእግዚኣብሔር ዝሕመ ነገር የለን። ሃሌሉያ። ስለዚ እንታይ ኢለ ሓሲበ፣ በዚ ዝተዋሂብኒ ኣሎ እቲ ሓሳብ፣ እንታይ ኢኸ ጎዲሉ ዘሎ? እንታይ ዓይነት ዘይቲ እዩ ጎዲሉ? ከመይ ኢሉ ኢኸ እንደገና ክምላእ ዘለዎ? ብኸመይ ኢኸ ጎዲሉ? እንታይ ኮይኑ እዩ ዝጎድል ዝብል ከሰላስል ክኢለ ማለት እዩ። ስለዚ ከም ርኡስ ሓሳብ ንሪኦ እንታይ እዩ? እንታይ ዓይነት ዘይቲ እዩ? ንምንታይ ከ ጎዲሉ? ብኸመይ ከ ክምላእ ይግባእ? ብኸመይን መዓስን ኢኸ ክምላእ ዝግብኦ? እቲ ኣርእስተይ እንታይ? እቲ ዘይቲ ዘውትር ይምላእ ዝብል እዩ። እቲ ዘይቲ ኩሉ ግዜ ይምላእ። ሓሳብ ርዱእ እዩ። እንተ ጎዲላ ከምቲ ዘንበብናዮ ማለት እዩ፣ ምዕሻው መጺኣ ኣላ ማለት እዩ። ሃሌሉያ። ስለዚ እቲ ዘይቲ ዘውትር ክመልእ ቃል እግዚኣብሔር ባዕሉ እኳ ደኣ ጎይታ የሱስ ክርስቶስ ክምህር ከሎ ንሪኦ ኣለና። ሃሌሉያ። ስለዚ እንታይ ዓይነት ዘይቲ ጎዲሉ ኢለ ክሓስብ ከለኹ፣ ብኸመይ ኢና ንመልኦ፣ እንታይ ኢና ንገብሮ? ብቐጥታ ኣብ ልበይ ዝሓደረ መንፈስ እግዚኣብሔር ኣዘኪርኒ ኢለ ብትብዓት ክዛረቦ ዝኽእል ናበይ ከም ዝወሰደኒ ናብኡ ኢና ክወስደኩም። ስለዚ እዛ ኣተኩረይ ብዛዕባ ዘይቲ ክብል ከለኹ እንታይ እየ እንድሕር ኢልኩምኒ፣ እቲ ውህበት ተስፋ ኣምላኽ ከይንስእኖ እዩ። እቲ ፎካስ እንታይ እዩ እዚ ሕጂ? እቲ ኣምላኽ ዝሃቦ ውህበት ንደቂ ሰባት ብመንፈሳዊ በረኸት ዘበለ ብክርስቶስ የሱስ ኣብ ሰማያት ዝባረኸና ኣቦ ጎይታና የሱስ ክርስቶስ ይባረኽ እንዲሉ ኣምላኽ ዝሃበና ነገር ኣሎ። ሕጂ እቲ ፎካስ እንታይ? እቲ ዝተዋሃብናዮ ነገር ሉዝ ከይንገብሮ ምዃኑ እዚ ኣመልኪቱ እዩ ርእየዮ። ስለዚ ኣብ መንፈሰይ ዝሓደረ እንታይ ዓይነት ዘይቲ እዩ ጎዲልወን ዘን ዓያሱ? እቲአን ከ እንታይ ዓይነት ዘይቲ እዩ ሃልይወን ክብል ከለኹ ብዙሕ ነገር ክትሓስብ ትኽእል ኢኻ። ከም ድላይካ ናብ ብዙሕ ነገር ክወስደካ ይኽእል እዩ። ንዓይ ግና ኣብ መንፈሰይ ዝወሰደኒ ብቐጥታ ናብ ቀዳማይ ቆሮንጦስ ምዕራፍ 13 ኣብኡ ዘሎ ክፍሊ ሓሳብ ከነንብብ ኢና። ሃሌሉያ፣ እግዚኣብሔር ይባረኽ። ስለዚ እንታይ እዩ ጎዲልወን ንዝብል መንፈሳዊ ሓሳብ ወይ ከዓ ባይብሊካል ዝኾነ ነገር ኢና ክንርኢ። ካብ ርእሰይ ዝተፈጥረ ወይ ካብ ሓሳባትና ኣይኮነን፣ ብዙሕ እኳ ክሕሳብ እንተዝከኣል። ስለዚ እንታይ ኢኻ ክትምህረኒ ምስ በልክዎ፣ ኣብቲ ልበይ እንታይ እዩ ክመሃር ዘለኒ፣ ንርእሰይን ንቤተይን ንኣሕዋተይን ዝኸውን ክብል ከለኹ፣ ኣብ ቀዳማይ ቆሮንጦስ ምዕራፍ 13 ብቐጥታ ናብኡ ኣዘኪርኒ። ክብሪ ንኣምላኽ ይኹን። መንፈስ ኣምላኽ ኢኻ ኣዘኪርኒ። ምኽንያቱ እቲ ሓደ መንፈስ ንቓል ኣምላኽ ኣየዘክረካን እዩ፣ እኳ ደኣ የረስዓካ። ስለዚ እቲ ዘለኒ ትብዓት እዚ እዩ። ስለዚ ብቐጥታ ናብኡ ክንከይድ ኢና የሕዋታይ፣ ናብ ቀዳማይ ቆሮንጦስ። ሃሌሉያ፣ እግዚኣብሔር ይባረኽ። ስለዚ ቀዳማይ ቆሮንጦስ ምዕራፍ 13 ኣውፂና እንተ ደኣ ኮይና፣ ካብ ቁፅሪ 10 ጀሚርና ከነንብብ ኢና። ሃሌሉያ። ግናኸ እቲ ምልኣት ምስ መጸ፣ እቲ ምቃል ክሰዓር እዩ። ካብ ቁፅሪ፣ ሶሪ፣ ካብ 9 ከንብባ እያ። ማለት ሓደ ምቃል ንፈልጥ ኢና፣ እሞ ሓደ ምቃል ከዓ ንንበ። ግናኸ እቲ ምልኣት ምስ መጸ፣ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና እቲ ነገር ቆልዓ ሓደግኩ። ሕጅስ ብመረፅን ዋግዋጎ ንርኢ ኣሎና። ሽዑ ግና ገጽ ንገጽ ክንርኢ ኢና እሞ፣ ሕጂ ምቃል እፈልጥ ኣለኹ፣ ሽዑ ግና ከምቲ ኣነ እተፈለጥክዎ ክፈልጥ እየ። ደጊመ ከንብባ ቁፅሪ 10። ሕጅስ ብመረፅን ዋግዋጎ ንርኢ ኣሎና፣ ሽዑ ግና ገጽ ንገጽ ክንረአ ኢና እሞ፣ ሕጂ ምቃል እንፈልጥ ኣሎና። ስለዚ ገለ ዝተገልጸ ክፍሊ ኣሎ፣ ገለ ኸዓ ንመጻኢ ዝኸውን ነገር እዩ ማለት እዩ። ሃሌሉያ። ስለዚ እንታይ እዩ ኣብ ቁፅሪ 13 ከንብብ እየ? ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ። ቁፅሪ 13 ከንብባ እየ። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ። እዘን ሰለስተ ነገራት እንድሕር ርኢናየን፣ እምነት፣ ተስፋ፣ ፍቕሪ ዝበሃላ ነገር ኮንክሉዥን ናይ ንኹሉ ክንሓስቦ ዘይቲ፣ መንፈሳዊ ዘይቲ ኮይነ ረኺበየን። ብቐጥታ ናብዚ እዩ ቃል እግዚኣብሔር ኣዘኪርኒ ክብለኩም ዝደሊ ማለት እዩ። ስለዚ ካብዚ ወፃኢ ክኸውን ኣይክእልን እዩ። ብምሉኡ ኣብዚአን እየን ተጠቕሊለን ዘሎ። ክሳዕ እቲ ዝመጽእ ነገር፣ ንመጻኢ ዝፍጸም ነገር ዝኸውን፣ ሕጂ ግና ኣየነት እየን ክነብራ ዘለወን እዩ ዝብለና ዘሎ ቃል ኣምላኽ። እምነት ክህሉ ኣለዎ፣ ተስፋ ክህሉ ኣለዎ፣ ፍቕሪ ከዓ ክህሉ ኣለዎ። ስለዚ ኣብ ልበይ ዝሓሰብክዎ ነገር እንታይ እዩ? ብሓፈሻዊ እዘን ዓያሹ ወይ እዘን ለባማት ዘለወንን ዘይብለንን ካብዘን ነገር ሰለስተ እዚአን ክሓልፋ ኣይክእላን እዩ። ኩሉ ኣብዚአን ዝጠቓለል እዩ። ስለዚ እንታይ ዓይነት ዘይቲ እዩ ንዝብል ድሮ ተመሊሱ ኣሎ ማለት እዩ። ስለዚ ሓፈሻዊ ናብቲ ዝርዝር ናብዘን ኣርእስታት ቅድሚ ምእታወይ፣ እቲ ጠንቂ ምጉዳል እንታይ እዩ እንድሕር ኢልና፣ ንቃል እግዚኣብሔር ሸለል ምባል፣ ዘይምስዓብ፣ ዘይምግዳስ፣ ዘይምእዛዝ፣ ዘይምቕባል እዩ። ንቃል እግዚኣብሔር ሸለል ምባል ናይ ዘንደናግል ነገር ርኢና ኣለና። ሸለልታ፣ ዘይምድላው፣ መዓልቲ ጎይታ ድመፀላ ኣይንፈልጥን ኢና እሞ ከም ሰራቂ ኮይና ከም ትፈልጥ እዩ። ስለዚ ሰራቂ መዓስ ከም ዝመፅእ ስለ ዘይፍለጥ ተዳሊኻ ኩሉ ግዜ እትሕልዎ ነገር እዩ ማለት እዩ። ስለዚ እቲ ጠንቂ ምጉዳል ሓፈሻዊ ናይዚ ሰለስተ እንታይ እዩ ዝብል ዘለኹ ኣሕዋተይ? ዘይምግዳስ፣ ሸለል ምባል እዩ። ተደሚሩ ብምሉእ ግን እንታይ ይበሃል? ዘይምእዛዝ እዩ ዝበሃል ብቃል እግዚኣብሔር። ዘይምእዛዝ፣ ነቲ ዝተነግረካ ነገር መጠንቀቕታ ድዩ ብዝተፈላለየ ዝንገረና ዘይምእዛዝ፣ ሸለልታ ዘይምእዛዝ እዩ። ዘይምስማዕ ዘይምእዛዝ እዩ። ነቲ ዝሰማዕኻዮ ዘይምግባር ከዓ ዘይምእዛዝ እዩ። እምበር ናይ ነገራት ምምላእን ዘይምምላእን ኣይኮነን ኣሕዋተይ። ነገራት ኣብዚ ናይ ዓለም ነገር ስለ ዘለካ፣ ትሕዝቶ ስለ ዘለካ፣ ወይ ከዓ ትሕዝቶ ስለ ዘይብልካ፣ እንታይ ክንብሎ ንኽእል? ገንዘብ ስለ ዘለካ፣ ገንዘብ ስለ ዘይብልካ፣ ሃብታም ስለ ዝኾንካ፣ ድኻ ስለ ዝኾንካ፣ በዓል ስልጣን ስለ ዝኾንካ ወይ ስለ ዘይኮንካ፣ ጭዋ ስለ ዝኾንካ ወይ ባርያ ስለ ዝኾንካ ኣይኮነን። ምስ ምድሪ ዘተሓዞ ነገር የብሉ። ከምኡ እንተዝኸውን ነይሩ ከም ኣዳምን ሂዋንን ኣዝዩ ዝመልኣሎም ነገር የለን። ብኩሉ ይመሊእሎም። 99.99 እንተበልናዮ እውን ዋላ ካብኡ ንላዕሊ እውን ናተይ ግምት ዳ እምበር ሙሉእ እዩ። ሓንቲ እያ ጎዲላ። እሳ ኸዓ ስለ ዘይትጠቅም እያ ጎዲላ እምበር ትጠቅም እንተዝኸውን እግዚኣብሔር ኣምላኽ ኣይምኸልኣናን። ስለዚ እንታይ ኢለ ነይረ ኣብቲ መእተዊና? እግዚኣብሔር ዝህቦ ዘበለ ውህበት ሙሉእ እዩ። ሃሌሉያ። ጽቡቕ ኢኻ። ንኣዳምን ሂዋንን ዝተዋህቦም ነገር ሙሉእ እዩ። እቲ ዘይተዋሃብካዮ ምድላይ እዩ እቲ ጸገም ዘሎ። ስለዚ ናይ ምህላውን ዘይምህላውን ኣይኮነን። እስራኤላውያን ካብ ግብፂ ክወፁ ከለዉ እግዚኣብሔር በብመዓልቱ ማይ እንዳስተየ፣ ባሕሪ እንዳሳገረ፣ ምድረ በዳ ጫማኦም ከይኣርግ፣ ጫማኦም ከይኣረገ፣ ማና ካብ ሰማይ እንዳበልዑ፣ ማይ ካብ ኣኻውሕ እንዳሰተዩ፣ እዚ ኩሉ መሊእልካ ስቲል እንታይ ክትከውን ትኽእል ኢኻ? ክትጎድል ትኽእል ኢኻ። That means ናይ ምህላውን ዘይምህላውን ናይ ምድሪ ጉዳይ ኣይኮነን ከይነታሕዞ ኢለ እየ። ስለ ዘይመልኣለን እኳ እየን፣ ስለ ዘይመልኣለን እየን ዘንደናግል ጎዲለን ክበሃል ኣይከኣልን እዩ። ቃል እግዚኣብሔር ከምኡ ኣይብለናን እዩ። ሃሌሉያ። እምበኣር ከምቲ ዝበልክዎ ምስላ ለባማት፣ ምስና ዘን ዓያሱ ደናግል ወይ ከዓ እተን ለባማን ህልው ኩነታት ናይ ኣመንቲ እዩ ዘመልክት። እዚ ከምዚ ጌርና ክንወስዶ ኣለና። ኣብ መንጎና ብምሉኡ ዘሎ ኣማኒ ዝበሃል ብክርስቶስ የሱስ ከምቲ ዝበልክዎ ኣመንቲ እየን። ንጎይታ ዝጸባበያ ዝነበራ እየን። ኣመንቲ ኣይኮናን ክበሃል ኣይከኣልን። ስለዚ ንጎይታ ዝኣምና ንጎይታ ዝጽበያን እንድሕር ኮይነን ኣመንቲ እየን ማለት እዩ ኣሕዋተይ። ስለዚ ህልው ኩነታት ናይ ኣመንቲ እዩ ዘንጸባርቕ። ስነ ሓሳብ ጥራይ ኣይኮነን፣ ወይ ከዓ ታሪኽ ናይ 2000 ዓመት ታሪኽ ጎይታ የሱስ ዝተዛረቦ ሽዑ ዝተወደአ ነገር ኣይኮነን። ንዓና እውን ሕጂ ይምልከተና እዩ። ምኽንያቱ ጎይታ ክሳብ ሕጂ ኣይመፀን ስለ ዘሎ፣ እቲ ብሕጂ ዝገሃድ ስለ ዘይተጋህደ። ስለዚ ዳይሬክትሊ ንዓና ከም ዝኾነ ጌርና ንውሰዶ እዩ ኸዓ። ሃሌሉያ። ስለዚ ተቐዳመይቲ ዘይቲ እንታይ እያ? ናይ እምነት ዘይቲ እያ። እታ ጎዲላ ዘላ ወይ ከዓ ክትምላእ ዝግባኣ እተን ገሊአን እተን ለባማት ዘለወን ናይ እምነት ዘይቲ ክትከውን ከላ፣ እተን ካልኦት ከዓ ዘይብለን እንታይ እያ? ናይ እምነት ዘይቲ እያ። እምነት እንታይ እንድሕር ኢልካ፣ ሙሉእ ብሙሉእ ኣብ ኣምላኽ ምውካል እዩ። 100% ብዛዕባ ዝኾነ ይኹን ነገር ሙሉእ ብሙሉእ ኣብ ኣምላኽ ምውካል እንታይ ይበሃል? እምነት ይበሃል። ብእግዚኣብሔር ምእማን፣ ኣምላኽ ከም ዘሎ ምእማን ጥራይ እኹል ኣይኮነን። ኣንታ ወደይ ንኣምን ዲና? እመን እሞ ብጎይታ የሱስ ክርስቶስ ክድሕን ኢኻ ተልካዮ፣ ኣንታ ከይኣመንኩ ዶ ተሪፈ ይብለካ። ንፈልጥ ኢና። ስለዚ እንታይ እየ ዝብል ዘለኹ? ኣምላኽ ምህላው ምእማንን ዘይምእማንን እዚ ብርእሱ ጥራይ እኹል ኣይኮነን። እምነት እንታይ እያ? ምልእቲ ክትከውን ኣለዋ። ሃሌሉያ። መዝሙር ዳዊት 37:5 እንታይ እዩ ዝብል? መገድኻ ንእግዚኣብሔር ኣማዕቁብ፣ ኣብኡ ድማ ተወከል፣ ንሱ ድማ ከስልጠልካ እዩ። ንሱ ከስልጠልካ እዩ። መገድኻ ንእግዚኣብሔር ኣማዕቁብ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ስለዚ እምነት ማለት ምውካል እያ። 100% ንእግዚኣብሔር እንተዘይተወኪልካዮ ጎዲልካ ኣለኻ ማለት እዩ። ናይ እምነት ዘይቲ ጎዲላትካ ኣላ ወይ ጎዲላትክላ ወይ ጎዲልና ኣሎ ማለት እዩ ኣሕዋተይ። ግና ብቓል ኣምላኽ መሰረት እምነት ምጉዳል ወይ ከዓ እምነት ምጥፋእ ኣይኮነንሲ፣ ወይ ምጥፋእ እምነት ኣይኮነንሲ፣ ንእሽተይ ምጉዳል ግን ኣብ ኣምላኽ ቅብልቲ ኣይኮነትን። No matter what፣ ብምኽንያት ይኹን ብዘይ ምኽንያት፣ ብሽግር ምብዛሕ ይኹን ደይ ምብዛሕ ብዘየገድስ እየ ዝብለኩም ዘለኹ። ከም ቃል ኣምላኽ መሰረት እምነት ምጉዳል ቅቡል ኣይኮነን። ኣማኒ እምነቱ ክጎድል ቅቡል ኣይኮነን፣ ዘይቲ ምጉዳል ስለ ዝኾነ። እንታይ ኢኻ ትበሃል ማለት እዩ ተጎዲሉ? ቁሩብ እኳ እያ ጎዲላትኒ፣ 1% እኳ እያ ጎዲላትኒ ኣይበሃልኒ። ዓባይ እምነት፣ ጎደሎ እምነት፣ ንእሽተይ እምነት ዝበሃል ምሽ ኣሎ? ኣነ ከም ዝርዳእኒ ናይ ኳሊቲ፣ ናይ ኳንቲቲ ኣይኮነን፣ ናይ መጠን ኣይኮነን። ምልኣት እዩ ዘርኢ። ክንድዚ እምነት ኣላ፣ ንእሽተይ ከ እምነት ኣላ ኣይኮነትን። እታ ንእሽተይ እምነት ምልእቲ ክትከውን ኣለዋ፣ እታ ዓባይ እምነት ከ ምልእቲ ክትከውን ኣለዋ። ሃሌሉያ። እስኪ ዕብራውያን ምዕራፍ 6:11 ንርኣይ ኣሕዋት። ዕብራውያን ምዕራፍ 6 ነዚ ዝድግፈና ሓሳብ ክህሉ ይግባእ ስለ ዝኾነ። ዕብራውያን ምዕራፍ 6 ቁጽሪ 11። 11ን 12ን ብሓንሳእ ኣለዋ። ነቶም ብእምነትን ብትዕግስትን ነታ ተስፋ ክወርስዋ ምእንቲ ክትመስልዎም እምበር፣ ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር፣ ድንዙዛት ከይትኾኑስ፣ ነፍሲ ወከፍኩም ክሳዕ መወዳእታ ንምምላእ ተስፍኡ ንምጽናዕን እዚ ትግሃት እዚ ከርኢ ንደሊ ኣሎና ይብል። እንታይ ይብል ኣሎ? ነቶም ብእምነት ብትዕግስትን ነታ ተስፋ ዝወርስዋ እምበር። ዝውረስ እንታይ? ብምልኣት እምነት እዩ። ሃሌሉያ። ካብ እምነት ክንጎድል፣ ድንዙዛት ክንከውን፣ ምፍዛዝ እንዲ ተደንዚዝካ ብዙሕ ነገር እዩ ዝኸውን፣ ብዙሕ ነገር ይሓልፈካ። ሸለብ ተቢልካ ቁሩብ ብዙሕ ነገር ይሓልፈካ እዩ። ብእምነት ዝመጸ ግን ሸለብ ምባል ኣይፍቀድን እዩ። ንምንታይ? ጭራሕ ምራሕ ክኸውን ይኽእል እዩ። ኣሕዋተይ፣ ኣብኡ ደንዚዝካ ቀልጢፍካ ትምለሰሉ ኩነታት ደኣ ክፍጠር ኣለዎ እምበር፣ ኣብኡ ትድንጉየሉ ግዜ ኣይኮነን። ሃሌሉያ። ግናኸ ምስዚ ናይ እምነት ኣታሒዝ እንታይ ክብል ደሊ? ምጉዳል እምነትሲ ድሮ ተጠቒሱ ኣሎ። ንእምነትናስ ኣብ ሓደጋ የውድቆ ድዩ ኣየውድቆን? እምነት ተጎዲላሲ እቲ ምድሓን ኣምላኽ ዝበሃል ዘሎ ብዛዕባ መንግስተ ሰማያት ዝተባህለ ዝተዘርበ ይትንክፎ ድዩ ኣይትንክፎን? እንድሕር ዘይትንክፎ ኮይኑ ምዝራቡ እውን ኣገዳስነት ዘለዎ ኮይኑ ኣይስማዓንን። ኣሸሊብካ ዲኻ ጎዲልካ ዲኻ ብዘየገድስ እታ ዘላ ኣብ ኣላ ኢልካ ክትጸንሕ ትኽእል ኢኻ ማለት እዩ። ስለዚ ንምድሓን ኣገዳሲ እዩ ኢለ ስለ ዝኣምን ምጉዳል እየ ዝብል ዘለኹ። ምእማን ጥራይ ዘይኮነስ ሙሉእ እምነት መሓሲ ንምድሓንና ኣገዳሲ እዩ ኢለ ስለ ዝኣመንኩሉ እዩ። ምኽንያቱ ናይዘን ዓያሹ ነገር ዝጎደለ ነገር ስለ ዘሎ እዩ። እንታይ እዩ እንድሕር ኢልና ኸዓ እምነት ማለት ንኣምላኽ ብዘይ እምነት ከነስምሮ ኣይንኽእልን ኢና። ኣምላኽ ብዘይ እምነት ክሰምረልና ኣይክእልን እዩ። ዕብራውያን 10:38 ሲ እንታይ ይብል? "ጻድቕ ግና ብእምነት እዩ ዝነብር" ይብል። "ንድሕሪት እንተተመልሰ ግና ነፍሰይ ብኡ ባህ ኣይብላን" ይብል ቃል ኣምላኽ። ጻድቕ ብምንታይ እዩ ዝነብር? ብእምነት። እንተተመልሰ ግና ባህ ኣይብላን። ስለዚ ኣምላኽ ብጎደሎ እምነት ኣይሰምርን እዩ። ኣይሰምርን እዩ። እምነትና ምልእቲ ክትከውን ኣለዋ። ምኽንያቱ ንድሕሪት እንተተመልሰ ዝብሎ ዘሎ ከምዘን ዓያሹ እንተኾነ ማለት እዩ። እታ መንግስተ ኣምላኽ ኢሉ ሽዑ መንግስተ ሰማያት ኢሉ ስለ ዝጀመረ ካብ መንግስተ ሰማያት እዩ ዝተርፍ ዘሎ፣ ካብ መንግስተ ኣምላኽ እዩ ዝተርፍ ዘሎ። ብዘይ እምነት ዝሰምር ኣምላኽ የብልናን ኣሕዋተይ። ስለዚ ኣብዚ ክንገብሮ ዘለና ንእሽተይ እኳ ጎዲላትኒ ብእምነት ደኺመ ብኻልእ ክትደክም ትኽእል ኢኻ፣ I don't know። ብእምነት ግና ምድካም ማለት ምጉዳል ስለ ዝኾነ ክንጎድል ኣይግባኣናን እዩ። ብዝተፈላለየ ነገር ምኽንያት ይኹን ብዘየገድስ ጎይታ የሱስ ክርስቶስ ብሃዋርያ ቶማስ ኣይተሓጎሰን። እንታይ ኢልዎ? "ኣማኒ እምበር ዘይኣማኒ ኣይትኹን" ክብሎ ከሎ ንርኢ ኣለና። ዳይሬክትሊ ንዓና ትምልከት እያ ማለት እዩ። "ኣማኒ እምበር ዘይኣማኒ ኣይትኹን" ኢሉ ኣሎ። እቶም ከይረኣዩ ዝኣምኑ ብፁዓት እዮም ኢልዎም። እንታይ ማለት እዩ? ሕጂ ምቃል ዝፈልጡ ንብድሕሪ ሕጂ ኸዓ ዝግለጽ ማለት እዩ። ዝፈልጡ ብእምነት ዘስተብህሉ ማለት እዩ። እምነት ኣሳጊሩ ስለ ዝርኢ፣ ንኹነታት ኣሳጊሩ ስለ ዝርኢ። ስለዚ ንቶማስ እንተዘይተሓጒሱሉ ጎይታ የሱስ፣ ሃዋርያ ዝኣክል እንተዘይተሓጒሱሉ፣ ንዓና እውን ብምጉዳል እምነትና ኣይሕጎሰልናን እዩ። ስለዚ እምነትና ንዓና እንታይ እያ? ታሴራና እያ። It is our ID። ምልክትና እያ። ናይ ጎይታ ምዃንና ክሳዕ መወዳእታ ታሴራኻ ገዲፍካ ወይ ከዓ ድራይቪንግ ላይሰንስ ገዲፍካ እንተኸይድካ መዓስ ከም ትሕተት ኣይትፍለጥን ኢኻ። ታሴራ ዘይብልካ ኣብ ናይ መንግስቲ ቦታ ኣይትኸይድን ኢኻ። እንታዋይ ክብሉኻ? ዋ፣ ኣነ እኮ ተሸመ እንተበልኩ፣ ኣነ እኮ ከምዚ እንተበልኩ፣ መን ይፈልጠኒ? መን ይፈልጠኒ? ምድንጋር ኣብ ዘለዎ ነገራት ሲ ጎይታ ብምንታይ እዩ ዝፈልጠና መሲልኩም? ብመልክዕና ኣይኮነን እኳ ይፈልጥ እኳ እንተ ደኣ ኮነ፣ ብሕብርና ኣይኮነን ዝግደስ ጎይታ። ዓሌትካ ኣይኮነን ዝግደስ፣ ሃገርካ ኣይኮነን ዝግደስ። ብምንታይ እዩ ዝግደስ? ብእምነትካ። እምነት ኣላትካ ድያ? ስለዚ እምነትና ኣይትጉደል ዝብል ፎካስ እየ ዝገብር ዘለኹ ይሕዋተይ። ሃሌሉያ። ከም ሓሳብ ምድሓን ማለት ጸጋ ኣምላኽ ተደመሮ እምነት እዩ። ነቲ ዝበልናዮ ኢና ነጽንዖ ዘለና። እምነት ማለት እንታይ እዩ? እዚ ምድሓን ማለት እንታይ እዩ? ጸጋ ኣምላኽ እተደመሮ እምነት ወይ ከዓ ኣልጀብሪካሊ ማለት እዩ። ማትማቲካሊ ክረአ ከሎ ካብዚኣ ጸጋ ኣምላኽ ተገሊጹ ክነሱ እምነት እንድሕር ዘየብልካ is nothing። ዓወትና ኩሉ ግዜ ኣብ መንፈሳዊ ዓወትና እንታይ? እምነትና እዩ ኣሕዋተይ። ስለዚ፣ እታ ንዓለም እንስዕረላ ስዕረት እንታይ እያ ኢልዋ? እምነትና እያ። ንዓለም ዲፋይ ንገብረላ፣ ንስዕረላ፣ ናብ መንግስቲ ኣምላኽ እንኣትወላ መገዲ እንታይ እያ? እምነትና እያ። ንሰይጣን እውን እንስዕረሉ ነገር እንታይ እዩ? ቅልጽምና ኣይኮነን፣ ፍልጠትና እውን ኣይኮነን፣ ሓይልና ኣይኮነን፣ እምነትና እያ። ራእይ ዮሃንስ ምዕራፍ 11 ቁጽሪ 12 እንታይ ኢሉ? ምዕራፍ 11 ቁጽሪ 12 ራእይ ዮሃንስ፣ ሳላ ደምቲ ገንሸልን ሳላቲ ቃል ምስክሮምን ድማ ሰዓርዎ፣ ንህይወቶም ክሳዕ ሞት ኣየፍቀርዋን ይብለና። ሳላ ደምቲ ገንሸልን ሳላ ቃል ምስክርነቶምን ሰዓርዎ። ቃል ምስክርነት ማለት እምነት እዩ። ስለቲ ተኣምኖ ነገር ምስክር ምዃን ማለት እዩ። ግና እዚ ምስክር ክሳዕ መዓስ ክኸውን ኣለዎ? ክሳዕ ሞት ይብል ኣሎ። Until the very end of our life ማለት እዩ። ዋላ ንህይወትካስ ክሳዕ ዘይተፍቅረሉ ክትከውን ኣለዋ እዛ ምስክርነትካ። ዋላ ትኺድ እዛ ህይወት ኢልካ ምስክር ደው ትብለሉ እምነት ይበሃል። እቲ ንዓይ፣ ስታይ ኢምፕረስ ዝገበረኒ ግን እንታይ? ክሳዕ ሞት። ቃል ምስክርነት ብዛዕባ ጎይታ እንታይ እዩ? እምነትና ክሳዕ ሞት ምዃኑ ንፍለጦ። ስለዚ ኣብ መንጎ ክትኣምን ጸኒሕካ ከይድካ ከይድካ ጎዲልካ እንተ ኸይድካ እሞ እንተ ዘይሃላትካ ምሳኻ ሒዝካያ እንተ ደይ ከድካ እታ እምነት እንተ ደይ ተሳጊርካ ናብ ካሊእ ኢኻ ተሳጊርካ ዘለኻ ማለት እዩ። ሃሌሉያ። ቁሩብ ኣብኣ ጸቒጡ ክዛረብ እንደገና ዕብራውያን፣ እምበር፣ እምነትና ከይጎደለ ክጸንዕ ከም ዘለዎ ቃል ኣምላኽ ደጋጊሙ ይምዕደና ኣሎ። ሕጂ እውን ኣብ ዕብራውያን ናይ እምነት ነገር ስለ ዝዛረብ እቲ ምንጪ ሓሳበይ ካብ ዕብራውያን ብዙሕ መጺኡ ኣሎ። ዕብራውያን ምዕራፍ 10 ቁጽሪ 39። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪ ዝምለሱ ኣይኮናን ይብል ኣሎ። ማቴዎስ ምዕራፍ 25 እንታ ሒዝናዮ ዘለና ቁጽሪ 8 እንተሪኢኹሞ፣ 25 ቁጽሪ 8 እንተሪኢኹም፣ እተን ዓያሱን ነተን ለባማን ቀንዴልና ክጠፍእ ኢሉ እሞ ዝብል ዘሎ እዩ። ክጠፍእ ቀሪቡ ነይርዎን እኳ እዩ፣ ግና ክጠፍእ ቀሪቡ። ኣብዚ ኸ እንታይ ይብለና ኣሎ ዕብራውያን? ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ። ምድሓን ነፍሲ ብምንታይ እያ? ብእምነት እያ ይብለና ኣሎ። እምበር ምስቶም ናብ ጥፍኣት ንድሕሪ ዝምለሱ ኣይኮነን። ስለዚ ንድሕሪት ምምላስ ማለት እንታይ እዩ? ካብቲ ዘይቲ እምነት ምጉዳል ማለት እዩ። ሃሌሉያ። ካብቲ ዘይቲ እምነት ምጉዳል ማለት ንድሕሪት ምምላስ ማለት እዩ። ካልእ ትርጉም የብሉን። እተን ለባማት ግና እንታይ እየን ዝብላ? ምድሓን ነፍሰን ምእንታን ክረኽባ ዝኣምና ማለት እዩ። ክሳዕ መዓስ? ክሳዕ ሞት። ሃሌሉያ። ክብሪ ንኣምላኽ። እምበር ምድሓን ብእምነት ካብ ኮነ ምጥፋእ እውን ካብ ዘይምእምነት እዩ ማለት እዩ። ብዜሮ እዩ ዝራባሕ ማለት እዩ። ምድሓን ብእምነት እንድሕር ኮይኑ ከምቲ ዝበልናዮ ምጥፋእ እውን ካብ ዘይምእማን እዩ ማለት እዩ። ምስቶም ንምድሓን ነፍሶም ክረኽቡ ንድሕሪት ዘይምለሱ ማለት እዩ። ሃሌሉያ፣ እግዚኣብሔር ይመስገን። ስለዚ ኣብኣ ከተኩረላ ዝደሊ ብታ ናይ እምነት no amount of excuse ብዘየገድስ፣ መጠኑ ብዘየገድስ፣ ዘለካ ምኽንያት ደራሪብካ ደራሪብካ እንተምጻኻ ቅቡል ኣይኮነን። እምነት ምጉዳል። ናብራ ከቢድኒ፣ መሪርኒ፣ ዝሓልፎ ዘለኹ ኣይትፈልጦን ኢኻ፣ ሕማመይ ኣይትፈልጦን ኢኻ። የስ፣ ሕማም ከም ዘሎ፣ ሽግር ከም ዘሎስ ኣቐዲሙ ኣብ ወንጌል ዮሃንስ ምዕራፍ 16ስ ነጊርና እዩ መከራን ሽግርን ከም ዘሎ። ከምዚ ምንም ነገር የለን ኢሎም ዝሰብኩ ዘይኮነስ ኣሎ ኢሉ እዩ። ጎይታ የሱስ እኳ ክዛረብ ከሎሲ ባርያ ካብ ጎይትኡ ኣይበልጽን እዩ። ካብ ሃዋርያት ዝበልጽ የብልናን። ግደፍዎ እሞ ካብ ጎይታ የሱስ ክርስቶስ ስለ ዝበደለ እኮ ኣይኮነን ጎይታ የሱስ ክርስቶስ እዚ ኩሉ መግረፍቲ በጺሕዎ። ሃዋርያት እኮ ስለ ዝሰረቁን ስለ ዝዓመጹን ኣይኮኑን። እምነቶም እያ ትፍተስ ዘላ። ስለዚ ዋላ ክሳዕ ሞት በጺሖም እንዲዮም፣ ክሳዕ ሞት ስለ ዝበለና ቀዲሙ ኸ ኣሕዋተይ፣ ክሳዕ ሞት ኢኻ ትኣምን። ትገድፎ ወይ ከዓ ትምልኦ ትገድፎ ነገር ኣይኮነን። እዚ ንምርዳእ እንታይ ክብል ይኽእል? ቀልጢፈ ክሓልፎ። ካብ ናይ እምነት ኣቦታት ከምቲ ዝጠቐስክዎ ካብ ጎይታና የሱስ ክርስቶስ ካብ ሃዋርያትን ክንመሃር ንኽእል ኢና። ካብ በዓል ኢዮብ ክንመሃር ንኽእል ኢና። ካብ በዓል ዳንኤልን ኣዕሩኽቱን ክንመሃር ንኽእል ኢና። ኣምላኽና ካብዚ ሓዊ እዚ ከናግፈና ይኽእል እዩ። እንተዘየናገፈና እውን፣ እንተዘየድሓነና እውን እምነትና ኣይንገድፍን። ከማይ ኢልና ደኣ ንነድድ እምበር ኣይንገድፍን። ስለዚ ካብኦም ንላዕሊ ዝተፈተነ ኣሎ ኢለ ኣይሓስብን እየ። ካብ ኢዮብ ንላዕሊ ዝተፈተነ ምንም ክሳዕ ዘይተርፎ እኳ እታ ናቱ ትበሃል በዓልቲ ቤቱ ክሳዕ ትኽሕዶ ትጠልሞ ኣዝዩ። ስለዚ ጎይታ ንኢዮብ ስለ መከርኡ ክዛረብ ከሎ እግዚኣብሔር ኣይነው መከራ ስለ ዝበዝሓካ እኮ ኢኻ ሓቅኻ ክብሎ ከሎ ኣይንርእን ኢና። ብኣንጻሩ እግዚኣብሔር ምኽሩ ክገልጽ ከሎ ኢና ንርኢ ዘለና። ምኽንያቱ ቀዲሙ ቃል እግዚኣብሔር እንታይ ኢልና? ክሳዕ ሞት ንህይወቶም ዘየፍቅሩ ስለ ዝብል። ስለዚ ኣብዚ ከተኩረሉ ዝግባእ ካብ ናይ እምነት ኣቦታት ንምሃሮ እሱ እዩ። ጎይታ የሱስ ክርስቶስ ብመከርኡ ግዜ ኣብ መስቀል ይኹን ኣብ ኩሉ ጉዕዞ ህይወቱ ብመከራ ኣዝዩ ለፊዑ ጸጊቡ እንድዩ። ግና ኸ ናብቲ ክረድኦ ዝከኣሎ ኣምላኹ ደኣ ለመነ እምበር ኣይከሓደን። ኣይከሓደን። ሃሌሉያ፣ ሃሌሉያ፣ እግዚኣብሔር ይመስገን። ዕብራውያን ምዕራፍ 3:18 እንታይ ይብለና? ንንመን ከ እዩ ዕረፍቱ ከይኣትዉ ዝመሓለ? ንንመን ከ እዩ ኣብ ዕረፍቱ ከይኣትዉ ዝመሓለ? ነቶም ዘይተኣዘዙ ደይኮነን? ብሰሪ ዘይምእማንን ክኣትዉ ከም ዘይከኣሉ ንርኢ ኣሎና። ኣይተኣትዉን እዮም ኢሎም ዝተኸልከለሎም ሰባት እንታይ እዮም ዝብሉ ዘሎ? ነቶም ዘይኣመኑ ዘይተኣዘዙ ደይኮነን? ብሰሪ ዘይምእማን ክኣትዉ ከም ዘይከኣሉ ንርኢ ኣሎና። ስለዚ ከምቲ ዝበልክዎ ዘይምእማን ዘይምእዛዝ እዩ። ኣይተኣዘዙን። እንታይ ይጸገሞም? እምነት ኣጉዲሎም። ብሰሪ ዘይምእማን። ሃሌሉያ። ዕብራውያን 3:14 ነታ መጀመርታ እምንቶና ክሳዕ መወዳእታ ኣጽኒዕና እንተሓዝናያ ተማቐልቲ ክርስቶስ ኮይንና ኣሎና። ነታ እምንቶ ተስፋና፣ ነታ መጀመርታ እምንቶና ክሳዕ መወዳእታ፣ ነታ ናይ መጀመርያ ንክርስቶስ ዝኣመናሉ ክሳዕ መወዳእታ ኣጽኒዕና እንተሓዝናያ እዩ ዝብል ዘሎ ኣሕዋተይ። እንታይ ንኸውን? ተማቐልቲ ጎይታና የሱስ ክርስቶስ ንኸውን። እቲ ጎይታ ክመጽእ ከሎ፣ እቲ መርዓዊ ክመጽእ ከሎ ሒዝዎ ዝመጽእ ተስፋ ባዕሉ የሱስ ክርስቶስ ተስፋ ስለ ዝኾነ ተማቐልቱ ክንከውን ኢና ፎር ሹር ኢሉ። ክብሪ ንኣምላኽ። እምበኣር ክንድዚ ዝኣክል ናይ ደበና ምስክርነት ተኸቢብና ከለና ነዚ ዕሽሽ እንተበልናዮ ናይ እምነት ነገር፣ ናይ እምነት ዘይትና እንተጎዲሉ እሞ ኸ ቀልጢፍና ብግዚኡ ከሎ፣ ፍርቂ ለይቲ ከይኮነ ከሎ፣ ጭራሕ ምራሕ ከይኮነ ከሎ ቀልጢፍና ናብ ቦታና እንተዘይተመለስና ተማቐልቲ ጎይታና የሱስ ክርስቶስ ክንከውን ከም ዘይንኽእል ኣጥቢቑ ይነግረና ኣሎ። ዘይምእዛዝ ስለ ዝኾነ፣ ዘይምእማን ዘይምእዛዝ ስለ ዝኾነ። ክብሪ ንኣምላኽ። ስለዚ እታ ካልኣይቲ ዘይቲ እንታይ እያ? ናይ ተስፋ ዘይቲ እያ። እዘን ደናጉል ኣጉዲለንኦ ክኾና ኢለ ክሓስቦ ዝደሊ እንታይ እዩ? ናይ ተስፋ ዘይቲ እዩ። ምኽንያቱ ምስ ደንጎየስ እንታይ ኮይነን ይብል? ደቂሰን። ምድንጓይ ተስፋ ንልቢ የማህምኖ እንድዩ ዝብል ሓቀይ። ተስፋ ክድንጉ ከሎ ትምህንን ኢኻ። ግን ስለ ዝደንጎየ፣ ሓቅኽን ስለ ዝደንጎኽን ኢኽን እሞ፣ it's okay፣ ንዕነ እተዋ ክበሃላ ግን ኣይንርእን ኢና። ዘየለ ስብከት እዩ። ደኺምካ ኢኻ እሞ፣ ተስፋኻስ ደኺማ እያ እሞ፣ ግን ፈቲኻ ኣይኮንካን፣ ስለ ዝደኸምካ ኢኻ እሞ፣ it's okay፣ ንዓ እቶ ዝበሃል ነገር የለን። ከም እምነት እዩ። ማዕጾ ክዕጾ ከሎ ጥራሕ ኢና ንሪኦ ዘለና፣ ኣሕዋተይ። ሃሌሉያ። ተስፋ ማለት ዲፋይን ክንገብራ ከለና እንታይ? ሙሉእ ብሙሉእ ኣብ ኢድካ ዘይኣተወ ነገር እዩ። ሙሉእ ብሙሉእ። ወይ ሙሉእ ብሙሉእ ኣብ ኢድካ ኣይኣተወን፣ ወይ ብተወሰነ መልክዑ ኣትዩ ኣሎ ብዕሩብን። ግና ኸ ሓደ ነገር እንታይ እዩ? ምልኣት ዘለዎ እንታይ እዩ? ሙሉእ ብሙሉእ ምስ ዝፍጸም እዩ። ኣብቲ ዘንበብናዮ ናይ ቀዳማይ ቆሮንጦስ ምዕራፍ 9፣ ቀዳማይ ቆሮንጦስ ምዕራፍ 13 ካብ 9 ዘንበብናዮ፣ ሕጂ ምቃል ንፈልጥ ኣለና ኢሉ። ብኸምኡ እዩ ናብኡ መንፈስ ኣምላኽ መሪሕኒ። ምቃል ኢና ንፈልጥ ዘለና። እንታይ ከም ንኸውን ከማን ኣይንፈልጥን ኢና ክብል ከሎ ጳውሎስ ዝኣክል ንፈልጥ ኣለና። ስለዚ ዝተደምደመ ነገር ከም ዘይኮነ፣ ተስፋና ክርስቶስ የሱስ ምስ ተጋህደ ዝፍለጥ ነገር እዩ። ክሳዕ ሽዑ ዝፍለጥ ነገር እንድሕር ኮይኑ ንመጻኢኻ ተስፋ እዩ ዝበሃል። ብምንታይ ከም ንምስሎ ኣይፈልጥን፣ ብዙሕ ምስላ ክንህብ ንኽእል ኢና። ዳርጋ፣ ሕጸ ዶ ክብሎ ክኽእል? ይገልጾ እኳ፣ ንቃል ኣምላኽ ዝገልጽ ምስላ እኳ የለን። ሕጸ ክበሃል ይከኣል እዩ። ሕጸ ማለት እታ ተሓጸይቲ ወይ ከዓ እቲ ተሓጻያይ ነታ በዓልቲ ቤቱ ትኾኖ ንመጻኢ ነታ ተስፋ ክሳዕ ዘይረኸባ ተሓጽየ እንደ ኢልካ ምዝንጋዕ ኣየድልን እዩ። ተስፋኻ ከተጽንዕ ኣለካ፣ ክትገብሮ ዘለካ ኸ ክትገብር ኣለካ። ብዙሕ ነገር ክንጠቅስ ንኽእል ኢና። ግና ኣብ ሓሳበይ ዝመጸት ሕጸ እዩ። ሕጂ ንክርስቶስ የሱስ ተሓጺና ኣለና። ሃሌሉያ። መርዓ ግን መዓስ እዩ ድኸውን? ምስ መጸ እዩ። ስለዚ ተስፋ ኣብ ኢድካ ሙሉእ ብሙሉእ ዘይኣተው ምዃኑ ንፍለጦ። እተን ዓያሱ ደናግል ተስፈአን ኣጉዲለን ኢለ ይሓስብ። ተስፋ ምጉዳል ማለት ከዓ ካብ ክርስቶስ ምጉዳል እዩ። ምኽንያቱ ክርስቶስ እዩ እቲ ተስፋ ክብሪ። ተስፋ ንእሽተይ ኣጉዲልካ ማለት ሲ ካብ ክርስቶስ ኢኻ ተሪፍካ ዘለኻ። እቲ ብምሉእ ንጽበዮ ክኾነልና ዘሎ መንግስቲ ኣምላኽ ግና ኣብ ክርስቶስ እዩ ዘሎ። ስለዚ ጎዲልካ ኣለኻ ካብ ተስፋ ማለት ካብ ክርስቶስ ጎዲልካ ኣለኻ። ካብ ክርስቶስ ተጎዲልካ ከዓ ምንም የብልካ። ሃሌሉያ። መብርሂ እንዳሃብናሉ ክንከይድ ኢና ብዛዕባ ተስፋ። ኮንፊውዥን ኣሎ። ረኺብናዮ እንዲና ኣብ ኢድና ኣትዩ ዝበሃል ብዙሕ ስብከታት ይሰምዕ። ኣነ ግና ከምኡ ኮይኑ ኣይኮነን ተረዲእኒ። ምቃል ኢና ንፈልጥ፣ ነቲ ብሕጂ ዝኸውን ነገር ኢና ንፈልጥ እዩ ዝብለኒ ዘሎ። ከምኡ እየ ዝርድኦ ኣነ። ተስፋ ሰለስተ ነገራት ኣለዎ፣ ሕጽር ብዝበለ። ወሃቢ ክህሉ ኣለዎ፣ ወሃቢ ተስፋ ክህሉ ኣለዎ። እቲ ተስፋ ባዕሉ ብትሕዝቶ ክህሉ ኣለዎ፣ ተቐባሊ ከዓ ክህሉ ኣለዎ። ኣብ ሓሳበይ ዝመጸ እንታይ? እግዚኣብሔር ኣቦ ኣሎ፣ ጎይታ የሱስ ክርስቶስ ኣሎ፣ ወዲ ሰብ ከ ኣሎ ማለት እዩ። ሰብ ከ ኣሎ ማለት እዩ። እግዚኣብሔር እቲ ውህበት ናይ እግዚኣብሔር እዩ። እቲ ተስፋ ባዕሉ ኢየሱስ ክርስቶስ እዩ። ናይ መንግስቲ ኣምላኽ ተስፋ ኢየሱስ ክርስቶስ ባዕሉ እዩ። ክርስቶስ እቲ ተስፋ ክብሪ ይብሎ። Christ the hope of glory ከም ዝብሎ። ባዕሉ እቲ ውህበት ኣምላኽ ዝህበና ንክርስቶስ እዩ። እቲ ዝቕበል ከዓ ሰብ እዩ። ካብዚኣቶም ሓንቲ እንተጎዲላ እቲ ተስፋ ኣይምላእን እዩ፣ ኣይፍጸምን። ከምኡ ጌርና ንረዳእ እዩ። ሓንቲ እንተጎዲላ፣ ተቐባላይ እንተዘየሉ፣ ወሃቢ ይሃሉ፣ ውህበት ይሃሉ፣ ኣየገድስን እዩ፣ ኣይተፈጸመን። ወሃቢ ሃልዩ፣ ተቐባሊ ሃልዩ ኸ ተስፋ እንድሕር ዘየለኻ፣ ክርስቶስ እንድሕር ዘየለኻ ከንቲ እዩ። ብዓብዩ ኸ ወሃቢ እንተዘየልዩ እሞ ምንም ነገር እውን የለን። ስለዚ ክትፍጸም እንድሕር ኮይና እታ ተስፋ፣ እዘን ሰለስተ እዚአን ክምላኣ ክኽእላ ኣለወን። ብቓል ኣምላኽ ጌርና መረድእ ክንህበሉ ኢና። ብወገን ኣምላኽ ብዛዕባ እቲ ወሃቢ ተስፋ እንተኾይኑ፣ ካብቲ መእተዊ ከም ዝበለጽኩ፣ ሙሉእ ውህበት፣ ጽቡቕ ውህበት እግዚኣብሔር ሂቡ እዩ። ሕጂ ይኮነን ሂቡ እግዚኣብሔር። ንኣዳምን ሄዋንን ክህቦም ከሎ፣ ብመልክዑ፣ ብምስሉን ክፈጥሮም ከሎ፣ ሙሉእ ውህበት እዩ ሂብዎም፣ ኣሕዋተይ። ብመሰረቱ እግዚኣብሔር ሙሉእ ስለ ዝኾነ፣ ውህበቱን ኣሰራርሑን ከዓ ሙሉእ እዩ፣ ጽቡቕ እዩ ከዓ። ኩሉ ጽቡቕ ከም ዝኾነ ረኣየ እዩ ዝብል ኣብ ዘፍጥረት። ስለዚ እቲ ተስፋ ብእግዚኣብሔር ኩሉ ግዜ ውሁብ እዩ። እኳ ዳ ኣዳም ነታ ዝተዋህበቶ ተስፋ ከጥፍኣ ከሎ ንርኢ ኣለና። ኣዳም ሄዋንን ንዘለኣለም ክነብሩ እምበር ክመቱ ኣይተዋህበን። ርኢኹም፣ እቲ ተቐባሊ ግን ነታ ተስፋ ስለ ዘጥፍኣ እቲ ሙማት መጺኡ ማለት እዩ። ስለዚ እቲ ንዘለኣለም ምንባር ኣብ ገነት ኤደንሲ ተሪፉ። ተሪፉ። ዳትስ ዋይ እኳ ኢና ንሳቐን ንመውትን ዘለና። ሃሌሉያ። ብቓል ኣምላኽ መሰረት ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ንኸይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ፣ ንሰብ ኣፍቀሮ ማለት እዩ። እንታይ ዝኸውን? ብኡ ዝኣመነ ኩሉ፣ በቲ ሓደ ወዱ ዝኣመነ፣ በቲ ተስፋ ዝኣመነ ኩሉ ናይ ዘለኣለም ህይወት ክረክብ ኢሉ ኣሎ። እዚ እግዚኣብሔር ወዲእዎ እዩ። ካልእ ኸ እንታይ ይብለና? ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ እዩ ይብል። እንታይ ማለት እዩ? ኩሉ ሰብ ተቐቢሉ ኣሎ ማለት ድዩ? እስኪ ናብኣ ናብ ቲቶስ ቀልጢፍና ንኺድ ኣሕዋተይ። መጽሓፍ ቲቶስ ክንርኢ ኢና። ጎደሎ እንዳንበብና ሓንሳ ሓንሳ እስታይ ንኸውን ኢና። ኦኬ፣ ምዕራፍ 2፣ ቲቶስ ምዕራፍ 2 ካብ ቁጽሪ 11 ኣንቢብና ከነንብብ ኢና፣ መረዳእታ ክኾነና ማለት እዩ ብዛዕባ ተስፋ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ። ኣብዚኣ እንድሕር ኣንቢብካ ደው ኢልካ ወላ ሓንቲ ኣይትጥቀምን ኢኻ። ተዋሂቡ እዩ፣ ተዋሂቡ እዩ ኢሉ በዛ ጥቕሲ ሒዙ እዚ ሓደ ሰብ ተወዲኡ እዩ፣ ኣምላኽ ሂብካ እዩ ክብለካ ክእል እዩ። ግና ዝቕጽል ሓሳብ ኣሎ። 12ን 13፣ እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። ከንብባያ ደጊመ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። ስለዚ ርኢኹም ኣለኹም፣ ጸጋ ኣምላኽ ተገሊጹ እዩ። ግናኸ ተስፋ ናይቲ ብሩኽ ተስፋ ምግላጽ እናተጸበና ይብል ኣሎ። ናይ ጎይታና የሱስ ክርስቶስ ብሩኽ ተስፋ እናተጸበና ኣብዛ ዓለም እኳ ደኣ ብምንታይ ክንመላለስ ይግባኣና? ብጥንቃቐ፣ ብጽድቂ፣ በምልኾ። ጽድቂ እንታይ ማለት እዩ? እምነት። ጽድቂ ማለት እንታይ እዩ? ተስፋ ምግባር ማለት እዩ። እምበር ብስራሕኻ ከተሐጉሶ ንኣምላኽ ዘይሕሰብ እዩ። ጽድቂ ማለት ከምኡ ስለ ዝርድኦ ዝነበርኩ ቀደም ማለት እዩ። መብዛሕትና እውን ከምኡ እዩ። ጸዲቐ ተልካዮ ሰብ ንኣምላኽሲ ሳትስፋይ ጌርካዮ፣ ሕጒስካዮ ይመስለና ነይሩ። ጻድቕ ግን ብእምነት እዩ ዝነብር ይብሎ። ስለዚ ናይ እምነት እዩ። እምነት ከኣ ብዘይ ተስፋ ከንቱ እዩ። ስለዚ እምነትን ተስፋን ዘይፈላለያ ናይ ሓንቲ ሳንቲም ክልተ ገጽ እየን። ሃሌሉያ። ስለዚ ጎደሎ ከይከውን እቲ ስብከትና፣ እምነትና፣ እቲ ተስፋና ክሳዕ መወዳእታ፣ ክሳዕ እቲ መርዓዊ ዝመጽእ፣ ኣሕዋተይ። ሃሌሉያ። ስለዚ ዝድሕን መን እዩ? ነቲ ተስፋ ክብሪ ዝተቐበለን ክሳዕ መወዳእታ ኸኣ ኣጽኒዑ ዝሓዘን እዩ። It's like more of ግዜ ደኣ ከይወስደለይ እምበር፣ ብምንታይ ገይረ ክገልጾ ኣብ ሓሳበይ ድመጸ? ናይ ስፖርት ነገር እንድሕር ርኢኹም፣ ክልተ ጋንታታት ክጋጠማ ከለዋ፣ እታ ሓንቲ ኣቐዲማ ስለ ዘእተወት ስዒራ ማለት ኣይኮነትን። ዋላ ንዕረፍቲ እውን ክኸዳ ክእላ እየን። ሃፍ ኮይኑ እቲ ጌም ክኸዳ ክእላ እየን። ስዒረ ኢልካ ግን ኣይውዳእን እዩ። ክሳዕ መወዳእታ ክትጻወት ኣለካ። ጎያያይ ማራቶን ንዋንጫ ክጎይ ከሎ ምርሕ ውዒሉ፣ ኣብ መወዳእታ ግን እንታ ምምርሑ እንተዘይቀጺልዋ፣ ናይ ዝመርሐ ኣይኮነን፣ ናይ ዝፈጸመ እያ። ጳውሎስ ከምኡ እዩ ዝብል፣ ናይ ዝፈጸመ እያ ክሳዕ ሞት። እምነትና፣ እዚ ተስፋና ብምንም ተኣምር ክዳኸም ክጎድል የብሉ። ናይ እምነት ዘይትና ይምላእ እዩ ኣሕዋተይ። ሃሌሉያ። ተወሳኺ መብርሂ፣ ተስፋና እንዳሓዝና፣ እንዳሓደስናን እንዳመላእናን ክንጽበ ይምዕደና ኣሎ። Day by day, every day፣ ሓንቲ መዓልቲ እኳ ከይጎደልና። ዓቕሚ ኣይህልወናን ይኸውን፣ ግና እታ ተስፋ፣ ሎምስ ተስፋ ቆሪጸ፣ ምንም ተስፋ የብለይን እንድሕር ኢልካ፣ ሽዓ ክኸውን ይኽእል እዩ ጎይታ ዝመጸሉ። ብኻልእ ነገር ከኣ ንስኻ ትኸደሉ እውን ክኸውን ይኽእል እዩ። ኣብ ነርሲንግ ሆም ስለ ዝሰርሕ ብዙሕ ሞት ብድንገት ይርኢ እየ ኣሕዋተይ። ኣብ ዝሓለፈ ሰሙን ብድንገት ዘይሓሰብክዎ ሰብ ክሞት ከሎ ርእየ። ብድንገት ዘይሓሰብናዮ። ካልኦት እዮም ሕሙማት እዮም ክሓሙ፣ እቶም ዝሓመሙ እዮም ክሞቱ ክብል ከለኹ፣ እቲ ዘይሓመመ ሰብ ሞይቱ። ስለዚ ወይ ስኻ ትኸደሉ እዩ ወይ ስኻ። ስለዚ ተስፋና ንሓድስ ኣሕዋተይ፣ ተስፋና ንዓቅብ፣ ንመልእ። እግዚኣብሔር ብሩኽ እዩ፣ ምኽንያቱ ዕድል ሂብና ኣሎ። ኣብ ፊልጲ 3፣ ምዕራፍ 3 ቁጽሪ 20፣ 21 ንዝክሮ ቃል ይህሉ እዩ። ምዕራፍ 3 ቁጽሪ 20፣ 21። ንሕና ግና ሃገርና ኣብ ሰማያት እያ፣ ካብኣ እውን መድሓኒ ንሱ ጎይታና የሱስ ክርስቶስ ንጽበ ኣሎና። እንታይ ንገብር ኣለና? ንጽበ ኢና ዘለና። ነቲ መርዓዊ ንጽበ ኢና ዘለና፣ ንጎይታና የሱስ ክርስቶስ፣ ነቲ ተስፋ ክብሪ። በዓል ተስፋ ኣይመጸን። ንጽበ ኢና ዘለና። ቁጽሪ 21፣ ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስጉእ ምእንቲ ክመስል ነቲ ናይ ውርደት ስጋና ክልውጦ እዩ። ፊቸር ንመጻኢ ክልወጥ እዩ። እጂ ሒዝናዮ ዘለና ስጋና እንታይ እዩ? ብሰንኪ ኣዳምን ሄዋንን ወይ ከዓ ብሰንኪ ሓጢኣትና ምስ ወደቕና ዝመውት፣ ዝሓምም፣ ዝሳቐ እዩ። ደሓር እቲ ክብሪ ተስፋ ምስ መጸ ግና የሱስ ክርስቶስ እንታይ ክኸውን እዩ? ነቲ ክቡር ስጉእ መታን ክመስል ክልወጥ እዩ። ሃሌሉያ። እዚ ተስፋ እዩ። በዚ ሓሚምናዮ ዘለና ኣይክንነብር ኢና ኣሕዋተይ። እዚ ሕጂ ሞት ዘብጽሐና ዘሎ ሕማም ናይ ስጋ ክሰዓር እዩ። እቲ ተስፋ እሙን እዩ። እቲ ወሃቢ ተስፋ እውን እሙን እዩ። ክብሪ ንኣምላኽ። ካልኣይ ጴጥሮስ 3:13፣ ካልኣይ ጴጥሮስ 3:13፣ ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማያት፣ ሓድሽ ምድሪ ንጽበ ኣሎና። እስኪ ደጊመ ኸንብባ። ካልኣይ ጴጥሮስ 3:13፣ ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማያት፣ ሓድሽ ምድሪ ንጽበ ኣሎና። ተስፋን ምጽባይን የተሓዘን ኣሎ። ስለዚ ዝተወደአ ነገር እዩ እንድሕር ኢልካ ኣይተዓሹ። ምህሮ ዓያሹ ደናግል እዩ ዝኸውን ዘሎ ማለት እዩ። ከምቲ ተስፍኡ ሓድሽ ሰማይ፣ ሓድሽ ምድሪ እንታይ ጽድቂ ዝሰፍነሉ ንጽበ ኣሎና። ኣብዛ ምድሪ እንድሕር ተፈጺሙ ኮይኑ እቲ ተስፋ ዳ ኣብዛ ምድሪ ስምበኣር ጽድቂ ኣላያ? ኣብዛ ምድሪ ስምበኣር ፍትሒ ኣላያ? ብዙሓት ኮ ፍትሒ ንጽበ ኢና። ብተወሰነ መልክዑ ንሪኦ ንኸውን። ሙሉእ ሙሉእ ፍትሒ ክኸውን እዩ። ሙሉእ ብሙሉእ ሰላም ኣብዚ ክኸውን እዩ። ዲያብሎስ ኣብዚ ምድሪ እንዳገዝአ ከሎ፣ ሕልቅነታትን ስልጣናትን ናይ ኣጋንንቲ ኣብዚ እንዳገዝኡ ከለዉ፣ ፍትሕን ጽድቅን ክኸውን እዩ ኢልኩም ምሕሳብ ከንቱ እዩ። እንታይ ደኣ? ከምቲ ተስፍኡ ሓድሽ ምድሪን ሓድሽ ሰማይን ጽድቂ ዝሰፍነሉ ክንጽበ ይግባአና እዩ፣ ከም ቃል ኣምላኽ መሰረት። ሃሌሉያ፣ ክብሪ ንኣምላኽ። ስለዚ ነታ ተስፋ ክትወርስዋስ ትዕግስቲ የድልየኩም ኣሎ ይብለና ቃል እግዚኣብሔር ኣምላኽ። ኣሕዋተይ፣ ነታ ተስፋ ክንወርሳሲ እንታይ የድልየና ኣሎ? ትዕግስቲ። ትዕግስቲ ማለት ኣብ እምነትካን ኣብ ተስፋኻን ምጽናዕ ማለት እምበር፣ እንዳማረርካ፣ እንዳሓዘንካ፣ ውይ እንዳበልካ ምጽናሕ ትዕግስቲ ይኮነን ክብል ሓደ ክምህር ከሎ ሰሚዐ እዮ። ብጣዕሚ ደስ ዘብለካ እዩ። እንዳኸሓድካን እንዳጎደልካን ምንባር ምዕጋስ ምዕጋስ ኣይኮነን። ብተስፋኻ እንዳሓደስካ እንዳመላእኻን ምጽባይ እዩ ጽድቂ ዝበሃል። ክብሪ ንኣምላኽ ይኹን። ስለዚ እዚ ኸይጎድል ቃል ኣምላኽ ይምህረና ኣሎ። ናብታ ናይ ሳልሰይቲ ዘይቲ ክንከይድ ኢና፣ ናይ ፍቕሪ ዘይቲ ምምላእ። ስለዚ ዘንደናግል እንታይ ጎዲልወን ኢለ ይሓስብ? ናይ ፍቕሪ ዘይቲ ጎዲልወን ኢለ ይሓስብ። እንዳበርሀት ጸልሚታተን እቲ መርዓዊ ክመጽእ ከሎሲ ፍቕረን ዘጥፍኣ ኮይኑ ይስማዓኒ። ካብዚ ሰለስቲኡ ንደገ ወጻኢ ክኸውን ኣይክእልን እዩ። ባይዘወይ ወይ እምነት ኢኻ ከተጉድል፣ ወይ ተስፋኻ ኢኻ ትቆርጽ፣ ወይ ከዓ ፍቕሪ የብልካን። ሕጂ ብዛዕባ ፍቕሪ ኢለ ክሓስብ ከለኹ ሲ፣ ዋ፣ ከእትዋ ዶ ወይ ከዓ ማለት ሲ ኣገዳሲ ድዩ ተሰቢኻ ክትብል ትኽእል ኢኻ። ግና ኸ ፍቕሪ ከዓ ልዕሊ ኩለን ስለ ዝኾነት፣ ኣሳሪት እውን ስለ ዝኾነት፣ ብዘይ በኣ እውን ኩሉ ከንቱ ናይ ከንቱ ከንቱ ስለ ዝኾነ፣ 1000 ግዜ እንተተደግመ ኣገዳሲ እዩ። ናይ መንግስቲ ኣምላኽ ምእታውን ዘይምእታውን እንድሕር ኣፌክት ትገብር ኮይና፣ እንድሕር ትንክፍ ኮይና፣ 1000 ግዜ እምበር ትሰበኽ፣ 1000 ግዜ እምበር ይነገረና። ብኣንጻሩ ኸ እንታይ ኣማራጺ ኣሎ? እንድሕር ፍቕሪ ዘይሰበኽካ እንታይ ዲኻ ክትሰብኽ ደኣ? እንታይ እዩ ክስበኽ? ካልእ እዩ፣ ጽልኢ ማለት እዩ። መንጎኛ ዝበሃል ስለ ዘየለ። ስለዚ ፍቕሪ ኣምላኽ ከኣ ሙሉእ እዩ። ኣብ መዝሙር እንታይ ኢለን ክዝምራ ጸኒሐን ደስ ክብለኒ ጸኒሑ? የሱስ ብባህሪኻ ፍቕሪ ኢኻ። ኣምላኽ ብባህሪኡ ፍቕሪ እዩ። ስለዚ ኣምላኽ ካብ ፍቕሪ ጎዲሉ ኣይፈልጥን እዩ። ኣምላኽ ፍቕሪ እዩ። ሃሌሉያ። ቃል ኣምላኽ ክዛረብ ከሎ ኣብቲ ቆሮንጦስ፣ ቀዳማይ ቆሮንጦስ ምዕራፍ 13 ቁጽሪ 8 ፍቕሪ ኣይተቋርጽን እያ ይብል ኣሎ። እንታይ ማለት እዩ? ኣይትጎድልን እያ። ሎም መዓልቲ ንሓደ ሰብ ተፍቅሮ፣ ጽባሕ ከኣ ደይተፍቅሮ፣ ወይ ከኣ ፍርቂ ተፍቅሮ፣ ፍርቂ ደይተፍቅሮ ይባለል። ወይ ተፍቅሮ ኢኻ ወይ ተፍቅሮን ኢኻ። ተወዲኣ። ከመይ እያ? ጎደሎስ ዝበሃል ኣምላኽ ኣይፈቱን እዩ። ኣብ ብዙሓት ነንብብ ኢና፣ ሚልክያስ ድዩ ገለ፣ ውህበት እግዚኣብሔር ኣምላኽ ከተቕርበሉ ከለኻ ንእሽተይ እንተጎዲላታ ኣይፈትዋን እዩ እግዚኣብሔር። ከም እምነት ማለት እዩ። ሙሉእ እምነት እዩ ዝደሊ፣ ሙሉእ ተስፋ እዩ ዝደሊ፣ ኣብዚ ኸኣ ሙሉእ ፍቕሪ እዩ ዝደሊ። ከም ባህሪ እዩ ዲማንድ ዝገብር እግዚኣብሔር። ሃሌሉያ። ፍቕሪ ጎይታ የሱስ ክርስቶስ ብመከራ ክሓልፍ ከሎ ሓንቲ መዓልቲ ጎዲላ ኣይትፈልጥን እያ። ሓንቲ መዓልቲ። ዋላ እንዳሰረቐ ከሎ ይሁዳ፣ ዋላ ጴጥሮስ እንዳኸሓደ ከሎ፣ ዋላ ገሊኦም ስልጣን ክደልዩ ከለዉ ሓንቲ መዓልቲ ንኹሎም ብማዕረ የማቕሎም ነይሩ። ንዓና እውን ፍቕሪ ኣምላኽ ተገሊጽልና ስለ ዘሎሲ ስለ ጥዑያት ዝኾንና ኣይኮንናን። እንታይ ደኣ ኣምላኽ ብባህሪኡ ፍቕሪ ስለ ዝሃበና እዩ። ግን እንታይ ድብል ዘሎ ቃል እግዚኣብሔር ኣምላኽ? ፍቕሪ ትእዛዝ እዩ። ፍቕሪ ከም እምነት፣ ከም ተስፋ ትእዛዝ እዩ። ፍቕሪ ርእይቶ ኣይኮነን። It is not a suggestion or recommendation. It's commandment. ናይ ግድን እዩ። ኮማንድመንት እዩ። ትእዛዝ ከዓ ክፍጸም እዩ ዘለዎ። ናይ ሚሊታሪ ነገር ንፈልጦ ኢና። ግበር ኣይትግበር እያ። ቃል ኣምላኽ ክዛረብ ከና፣ "ከምቲ ኣነ ኣብ ፍቕሩ ጸኒዐ ዘለኹ፣ ንስኻትኩም ድማ ኣብ ፍቕረይ እንታይ ግበሩ? ጽንዑ" ኢሉ ይእዝዘና እዩ። ኣብ ፍቕሪ ክርስቶስ ክትጸንዕ ኣለካ። ንክርስቶስ ኢየሱስ፣ ንጎይታና ኢየሱስ ክርስቶስ ዘየፍቅርስ እንታይ ይኹን ኢልዎ? ርጉም ይኹን ኢልዎ። ስለዚ ንጎይታ ኢየሱስ ክርስቶስ ወይ ተፍቅሮ ኢኻ ወይ ተፍቅሮን ኢኻ። ሓንሳ ሓንሳ ተፍቅሮ፣ ሓንሳ ሓንሳ ኣይተፍቅሮን ኢኻ ዝበሃል ነገር የለን። ምልኣት ክህሉ ኣለዎ። ናይቲ ዘይቲ ምልኣት ክህሉ ኣለዎ። ከብርህ ኣለዎ። ሃሌሉያ። ስለዚ ብዝኾነ ይኹን ምኽንያት፣ ከምተን ዝሓለፋ ዝበልክዎ፣ ብዝኾነ ይኹን ምኽንያት ሕለፍ ብዘይሕለፍ ብዘየገድስ፣ ካብ ፍቕሪ ምጉዳል ንኣማኒ ኣይተፈቕደሉ። ወንጌል ማቴዎስ 25 ዝረኣናዮ እሱ እዩ ቃል ኣምላኽ። ክንጎድል ካብ ፍቕሪ ኣይተፈቕደልናን። ሃሌሉያ። ንምንታይ? ኩሉ ሽግርን መከራን ክበዝሕ ይኽእል እንድዩ። ቃል እግዚኣብሔር ኣምላኽ ግን እንታይ ይብል? ፍቕሪ ኩሉ ትጸውር፣ ፍቕሪ ኩሉ ትኣምን፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ኸኣ ትዕገስ። ደጊመ ከንብባ እየ ምእንታን ክርዳእና። ፍቕሪ ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ቀዳማይ ቆሮንቶስ ምዕራፍ 13 ቁጽሪ 7 እዩ። ዝገርመኩም፣ እተን ዝበልኩኹም ተስፋን እምነትን ኣብኣ ኣለዋ። ኣስተባሂልኩም እንድሕር ኣለኹም ኮንኩም፣ ፍቕሪ ኩሉ ትጸውር ኢሉ፣ ኩሉ ኸኣ ትኣምን ኢሉ፣ እምነት ኣብኡ ኣላ። ኩሉ ኸኣ ተስፋ ትገብር፣ ተስፋ ኸኣ ኣብኡ ኣላ። ሃሌሉያ። እዚ ቃል እግዚኣብሔር ኣምላኽሲ ፍጹም እኳ እዩ ደይጋጮ። ሰለስቲአን እተን ኮምፖነንትስ ኣብኡ ኣለዋ። ኣብ ፍቕሪ ኣለዋ፣ እተን ክልተ። ምስ ፍቕረን ከኣ ብፍቕሪ ተጠቕሊለን ኣለዋ። እምነትን ፍቕርን ኣብ ምንታይ እየን ዝጥቕለላ? ከምዚ ጊፍት ንህቦ፣ ኣብ ፍቕሪ እየን ዝጥቕለላ። ሃሌሉያ። ጳውሎስ እንታይ ኢሉ? "ካብ ፍቕሪ ክርስቶስ ዝፈልየኒ የለን" ኢሉ። ዝገርመኩም ሰብ እንታይ ጌርና ኢና ንሪኦ ናይ ፍቕርን ናይ ምርካብን ምስኣንን፣ ዓቕሚ ምህላውን ዘይምህላውን፣ ወይ ከዓ ሰላምን ውግእን ክኸውን ከሎ ሽዑ ዝመጽእን ዝኸይድን እዩ ዝመስለና። ከምቲ ዝበልክዎ ፍቕሪ ኣምላኽ ኣይጎድልን እዩ። ባህሪ እግዚኣብሔር ኣይጎድልን እዩ። ስለዚ ምኽንያት የብልናን ካብ ፍቕሪ ክንጎድል እየ ዝብል ዘለኹ። ምኽንያቱ ከምቲ ጳውሎስ ዝበሎ ካብ ፍቕሪ ክርስቶስ ክፈልየኒ ዝኽእል የለን። ድኻ ስለ ዝኾንካ፣ ድኻ ስለ ዘይኮንካ፣ ሃብታም ስለ ዝኾንካ ኣይኮነን ኣሕዋተይ። ሰላምን ውግእን ስለ ዘሎ ኣይኮነን። ሰላም ተልዩ ውግእ። ብሕልፊ ኣብ ሓሳበይ ክመጸኒ ከሎ ኣብ ህዝብና ዘሎ ሽግርን መከራን መዓስ እዩ እንድሕር ኢልኩም፣ ሕጂ ውግእ ስለ ዘሎ እዩ። ሕጂ ሕማቕ ኩነታት ስለ ዘሎ እዩ። ናጽነት ምስ ኮነ ግን ኩላትና ንፋቶ ነርና። እዚ እንታይ ይበሃል? ኮንዲሽናል ላቭ ይበሃል። ዘይ ኣምላኻዊ ማለት እዩ። ዘይ ኣጋፔ ፍቕሪ ማለት እዩ። ኣብ ኩነታት ዝተደረኸ ንህዝብና በሊዕዎ ዘሎ ሰላም ከሎ ደኣ እሞ መን ከ ዘይፈትወካ? እንድሕር ሃብታም ኮንካ ደኣ መን ዘይፈትወካ? እንድሕር ዓቕሚ ኣለካ ኮይኑ ደኣ መን ከ ዘይፈትወካ? ጎይታ የሱስ ክርስቶስ ግን እዚ ኩሉ ዓቕሚ ከለዎ ንርእሱ ከም ምንም ከይቆጸረ ባዶ ገይሩ እዩ ኣፍቂርና። በዓል ጳውሎስ ኩሉ መከራ ክሓልፉ ከለዉ ነቶም ሰባት ከማ ዝድንግጸሎም ዝነበረ ነቶም ኣይሁዳውያን ወገኑ ንዓኻትኩም ክሰብኽ ደስ ምበለኒ ዝብል ዘሎ ሰናይ ስለ ዝገበርዎ ኣይኮነን ኣሕዋተይ። ስለዚ ኣብዚኣ ከተኩረላ ዝደሊ ዘለኹ ንህዝብና በሊዓቶ ዘላ እዛ ኩነታት እያ። ካብ ፍቕሪ ኣጉዲላቶ ዘላ ቀደም ንፋቶ ዝነበርና ሕጂ እንታይ ኮይንና ኣለና እንድሕር ኢልኩም ውግእ ስለ ዘሎ እዩ። ግና ቃል እግዚኣብሔር እንታይ ይብል ኣሎ? ኣብ ኩሉ ኩነታት ኢኻ ተፍቅር እምበር ኣብ ሰላም ግዜ ጥራይ ኣይኮንካን ተፍቅር። ጭካነ ሓዲሩ ዘሎ ኣብ ህዝብና ኣብ ተኻራይን ተኻራይን ንኣብነት ስፐሲፋይ ገብሮ ተኮይነ ኩነታት ዘምፅኦ ነገር እዩ። ኣብ ደገ ደለውስ ደሓን ሰብ ተስፋ። እቶም ኣመንቲ ከም ዘንደናግል ግና ፍቕርና ክጎድል ብምንም ተኣምር ቃል ኣምላኽ ኣይፈቅድን እዩ። ገሊኡ ሰብ ሕጂ ዓቕሚ ስለ ዘይብሉ እዩ ስቕ ኢሉ ዘሎ እምበር ዓቕሚ ምስ ረኸበ፣ ሓይሊ ምስ ረኸበ፣ ስልጣን ምስ ረኸበ ክውዳኣና እዩ። ገሊኡ ስቂጡ ዘሎ ፍቕሪ ስለ ዘለዎ ትዕግስቲ ስለ ዘሎ ኣይኮነን፣ ዕድል እዩ ዝጽበ ዘሎ። ሕነ ንኽፈዲ ተዳልዩ እዩ ዘሎ። ጎይታ የሱስ ክርስቶስ ግን መዓስ ሕነ ዝፈድየን መጀመርያ ኣብ ስልጣነይ ይምጻእ እሞ ክብል ኣይንሪኦን ኢና። እንዳቐተልዎ እንዳገነዝዎ ከለዉ እንዳደርበይዎ ከለዉ ከፍቅሮም ከሎ ኢና ንርኢ። ጎይታ ስለ ዝኾነ እዩ፣ ኣምላኽ ስለ ዝኾነ፣ ወዲ ኣምላኽ ስለ ዝኾነ ከይንብልካ ሃዋርያትካ እንዳቐተልዎም ከለዉ ከፍቅሩ ከለዉ ኸ ንርኢ ኣለና። ስለዚ ይከኣል እዩ ማለት እዩ። በቲ ዝበና ጸጋ ኣምላኽ ይከኣል እዩ። ጥራይ ንረዳእዮ እቲ ፕሪንሲፕል። ፍቕሪ ኣይጎድልን እዩ ኣሕዋተይ። ዓቕሚ ስለ ዘለካን ዘይብልካን ኣይኮንካን። ከርእዮ እየ ትብለሉ ነገር ኣይኮንካን። ሓይሊ ይሃልኻ ይሃልኻ ብዘየገድስ ፍቕሪ ክጎድል ኣይፍቀድን እዩ። ዘይ መንፈሳዊ ሓሳብ እዩ። ስለዚ ከምቲ ዝበልክዎ ናይ ካልኦትካ ካብ ፍቕሪ ምጉዳል ንምድሓና ኣብ ሓደጋ የውድቆ ድዩ? ምጉዳል ቁሩብሲ ኣብ ሓደጋስ የእትዎ ድዩ? ምኽንያቱ እታ ስብከትና እንታይ እያ? ሽዑ መንግስተ ሰማያት ኢላ እያ ትጅምር። ብዛዕባ መንግስተ ሰማያት እዩ ዝዛረብ ዘሎ። ስለዚ ዘገድሰኒ ኣነ ኩሉ ግዜ ብዛዕባ መንግስቲ ኣምላኽ ጥራሕ እዩ። ንድሕሪት ተመሊስኩም እንድሕሪ እቲ ቃል ዘካፈልኩም ሪኢኹም ምስ መንግስቲ ኣምላኽ ዝተተሓዘ ጥራሕ እዩ። እቲ ነገር እንታይ ኢልኩም እንድሕር ኢልኩምኒ ናይ ምድሪ ነገር ሃሊካ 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 ኣብ መወዳእታ ምድርን ዓለምን ፍትወታን ክጠፍእ እዩ ስለ ዝብል ዘይጠፍእ ክንሓሪ ቃል እግዚኣብሔር 10 ግዜ ይምዕደና እዩ ዘሎ። እዚ ኩሉ ንበኣሰሉ ዘለና ናይ ሃገርና ናይ ኩነታትና ኩሉ ምስ ምድሪ ዝተተሓዘ እዩ ኣሕዋተይ። ልቢ ንግበር። ምስ ሰማይ እንተዝኸውን እኳ ጽቡቕ ነይሩ። ደፊረኩም ዳ እምበር። ስለዚ መረዳእታ ክህልወና ስለ ዘለዎ ምጉዳል ፍቕሪ ካብ እምነት ካብ ምድሓን የጉድል ድዩ እንድሕር ንብል ኣለና። መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 4 ክኸይድ ይፈቱ። ሃሌሉያ። ቀዳማይ መልእኽቲ ዮሃንስ ምዕራፍ 4 ካብ ቁፅሪ 7 ክሳብ 13 ከነብብ እዩ። ሃሌሉያ። እግዚኣብሔር ስለ ቃሉ ይባረኽ። ገና ክምዕደና እዩ እግዚኣብሔር፣ ከለብመና እዩ። ካብ ዕሽነትና ክንወፅእ እንድሕር ፈቃደኛታት ኮይናን ኣሚንናን እግዚኣብሔር ክረድኣና እዩ። ግዜ እውን ሂብና ኣሎ፣ እሱ እውን ጸጋ ኣምላኽ እዩ። ሃሌሉያ። ስለዚ፣ ቀዳማይ ዮሃንስ ምዕራፍ 4 ቁፅሪ 7 ጀሚረ ክሳብ 13 ከንብብ እየ። ኣቱም ፍቁራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንዓና በዚ ተገልጸትልና። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ፣ በዚ እያ። ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ፣ ንሕና እውን ነንሕድሕድና ክንፋቐር ይግብኣና እዩ። ሓደ እኳ ንኣምላኽ ዝረኣዮ ከቶ የልቦን። ንሓድሕድና እንተ ተፋቐርና፣ ኣምላኽ ኣባና ይነብር፣ ፍቕሪ እውን ኣባና ትፍጸም። 11 ዶ ክመልሰኩም? ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ፣ ንሕና እውን ንሓድሕድና ክንፋቐር ይግብኣና እዩ። ይግባእ ማለት እንታይ እዩ? ኮምፐልሳሪ፣ ማስት እዩ። ምኽንያቱ ፍቕሪ ትእዛዝ እያ ኢልና ኣለና። ይግብኣና እዩ፣ ዘይግብኣና ኣይኮነን። ካብ ፍቕሪ ክንጎድል ግቡእ ኣይኮነን እዩ ዝብል ዘሎ። ኣምላኽ ክሳዕ ክንድዚ እንድሕር ኣፍቂርካስ ዘይተፍቅረሉ ምኽንያት የለን። ስለዚ እንተ ዘይተፍቅር ኮንካ፣ ኣብ ቁጽሪ ስታይ ክወስደኩም እፈቱ፣ ቁጽሪ 8፣ ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። እንድሕር ንኣምላኽ ዘይትፈልጦ ኮንካ ደኣ ኣበየናይ መንግስቲ ክትነብር ኢኻ? ብዛዕባ መንግስቲ ኣምላኽ እንዲና ንዛረብ ዘለና። መንግስቲ ኣምላኽ ኢና ንብል ዘለና። ንኣምላኽ ዘይትፈልጦ እንድሕር ኮንካ ኣበየናይ መንግስቲ ኢና እሞ ክንነብር? እታ ሓንቲ መንግስቲ እያ፣ ንፈልጣ ኢና። ስብከትና ብዛዕባ መንግስቲ ኣምላኽ እዩ። ሃሌሉያ። ስለዚ ካብዚ መረዳእታ ንረኽቦ ዘለና፣ እተን ዓያሱ ማዕጾ ህይወት ኣይተዓጽወን፣ ማዕጾ መንግስቲ ኣምላኽ ኣይተዓጽወንን ድዩ? ካብ ፍቕሪ ጎዲለን ኢለ ይሓስብ እብለኩም ኣለኹ። ስለዚ ማዕጾ ናይ ፍቕሪ ስለ ዝጎደላ፣ እቲ ማዕጾ ክዕጸው እንከሎ እምበር ዕድል ክወሃብ እንከሎ ኣይንርእን ኢና። ካብ ምንታይ እየን ዝተርፋ ዘለዋ? ካብ መንግስቲ ኣምላኽ እየን ዝተርፋ ዘለዋ። ጎይታ የሱስ ክርስቶስ፣ መልእኽቲ ኣብ ራእይ ዮሃንስ፣ ጎይታ የሱስ ክርስቶስ ንማሕበር ኤፌሶን ከጠንቅቓ ከሎ ንርኢ። ንማሕበር ኤፌሶን እንታይ ኢልዋ ኣሎ? ግብርኻ ይፈልጦ ኣለኹ፣ ዓቕምኻ ሒደት እዩ፣ ንቓለይ ሓሊኻዮ፣ ንስመይ ከኣ ኣይከሓድካዮን እሞ፣ ሓደ እኳ ክዓጽዎ ዘይክእል ደገ ክህበካ ይብል። ቀጺሉ ግን እንታይ ዝብል ዘሎ? ግናኸ ሓደ ነገር ረኺበልካ ኣለኹ። እንታይ? እታ ቀዳመይቲ ፍቕርኻ ኣጉዲልካ ኣለኻ። ስለዚ ቀልጢፍካ ተመለስ፣ እንተ ዘይተመለስካኸ? ነታ ቀንዴልካ ካብ ቦታ እንታይ ክገብራ እየ? ከዝብላ እየ ይብለካ ኣሎ። እዚ ኩሉ ዓቕሚ ኣለካ፣ ክእለት ኣለካ፣ እታ ቀዳመይቲ ፍቕርኻ እንድሕር ጎዲላ ግን ክትዘብል እያ እዩ ዝብል ዘሎ። ስለዚ ናይ ግድን እዩ ማለት እዩ። ንምድሓንና ፍቕሪ ኣገዳሲ እዩ። ከምቲ ኣምላኽ ዘፍቀረናሲ ንሕና እውን ክንፋቐር ይግባእ እዩ ይብል ቃል እግዚኣብሔር ኣጥቢቑ። ሃሌሉያ። ስለዚ ስትረስ ክገብረሉ ዝደሊ እንታይ እዩ? ተወሳኺ መረዳእታ፣ ባይ ዘ ወይ፣ ሓድሽ ስብከት እምበር ሓድሽ ትእዛዝ የለን። እቲ ስብከት ደኣ እዩ ዝለዋወጥ ዘሎ፣ ፋሽኑ ዝለዋወጥ ዘሎ እምበር፣ ሓድሽ ትእዛዝ ግን ካብ ኣምላኽ የለን። ነንሕድሕድና ክንፋቐር ቅድሚ 2000 ዓመት ተነጊራ እያ። ሎሚ ለዋዊጥካ ምጻያ ኣምላኽ ደሓን እንድዩ ገለ እንተበልካ ኣይትቕየርን እያ። ኣምላኽ ፍቕሪ እዩ፣ ዘየፍቅር ድማ ክሳብ ሕጂ ኣብ ምንታይ ይነብር ኢልዎ? ኣብ ጸልማት እዩ ዘሎ። ኣብ መንግስቲ ዲያብሎስ ኣሎ ማለት እዩ ብኻልእ ኣበሃህላ። ኣምላኽ ፍቕሪ እዩ፣ እቲ ዘየፍቅር ድማ ክሳብ ሕጂ፣ ክሳብ ሕጂ፣ ክሳብ እዛ ሰዓት እዚኣ፣ ክሳዕ እታ ጎዲልዋ ዘሎ ካብ እምነት ኣብ ጸልማት እዩ ዘሎ። ስለዚ ኣብታ ጸልማት ከለኻ ምስ ጭራሕ ምራሕ ኮይኑ ጸልሚትወን እዩ። ሽዑ ላዕልን ታሕትን እንተበልካስ ምንም ትርጉም የብሉን ማለት እዩ። እቲ ኣብ ፍቕሪ ዝነብር ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር ኢሉ። ኣብ ፍቕሪ ዝነብር እዩ ኣብ ኣምላኽ ዝነብር። ኣምላኽ እውን ኣብ ፍቕሪ ዘለዎ ሰብ እዩ ዝነብር። ኣብ ጽልኢ ዘለዎ ሰብ ኣይነብርን እዩ። ብግልጺ እዩ ዝብል ዘሎ ኣሕዋተይ። ምንም ነዋልዶ ነገር ኣይኮነን። እቲ ፍቕሪ ዘለዎ ኣብ ኣምላኽ እዩ ዝነብር። ኣምላኽ ድማ ኣብኡ ይነብር ይብል ኣሎ። ኣብ ጽልኢ ኣምላኽ የለን ኣሕዋተይ፣ ኣይንተዓሾ። ቀዳማይ ዮሃንስ ምዕራፍ 4 ካብቲ ዘንበብናዮ ቁጽሪ 16 እዩ። ቀዳማይ ዮሃንስ ምዕራፍ 4 ቁጽሪ 16። ኣብ ኣምላኽ ኣሎ ዝብል ሰብ ኣብ ፍቕሪ ዘሎ ጥራሕ። ቁሩብ እንድሕር ጎዲልና ኣለና ካብ ፍቕሪ ወጺና ኣለና። ክሳዕ መዓስ እያ? I don't know። ጎይታ ዝመጸላ መዓልቲ ግን ኣይፍለጥን እዩ ይብል ቃል እግዚኣብሔር ኣምላኽ። ሃሌሉያ። ኣብ ናይ መወዳእታ ገጸ ይቐርብ ኣለኹ። ስለዚ እንታይ እቲ ሶሉሽን፣ እንታይ እቲ መውፅኢ እንድሕር ኢልና፣ ኣብቲ ሓሳባት ተገሊጹ እዩ። ግን ቀልጢፍና ናብ ምልኣት ፍቕሪ ንመለስ እዩ። እንታይ ማለት እዩ? ፍቕርና ንኣምላኽ ንግለጸሉ። ከመይ ጌርና? ነቲ ዝርእዮ ሓዊ ዘየፍቀረስ ነቲ ዘይረኣዮ ኣምላኽ ከፍቅር ኣይከኣለሉን እዩ። ስለዚ ንኣምላኽ ንኣሕዋትና ፍቕርና ምግላጽ ማለት ምፍታው ማለት ዘይምጽላእ ማለት ንኣምላኽ ፍቕርኻ ምግላጽ ማለት እዩ። ሲምፕል። ቃል እግዚኣብሔር እንታይ? ንሓድሕድኩም ክትፋቐሩ ትእዛዝ ይሓድገልኩም ኣለኹ። ትእዛዝ ሓዲገልኩም ኣለኹ። ባይ ሸዓ ምስ ገደፈልና ጎይታ የሱስ ክርስቶስ እዛ እምነት እዚኣ፣ እዛ ትእዛዝ እዚኣ ጸኒዓ እያ ትነብር ዘላ። ሰብ ሕጂ ጸኒዓ እያ ዘላ፣ ኣይተለወጠትን። ስለዚ ንሓዊ ዘየፍቅር ንኣምላኽ ኣየፍቅሮን እዩ። ክሳዕ ክንደይ ላዕልን ታሕትን እንተበልና ብዘየገድስ ንሓውኻ ዘይተፍቅር እንድሕር ኮንካ፣ ንሓፍትኻ ዘይተፍቅር እንድሕር ኮንካ፣ ንህዝቢ እኳ ዳ እንተ ዘይተፍቅር እንተ ዳ ኮንካ፣ ንኣምላኽ ኣይተፍቅሮን ኢኻ፣ ኣይትፈትዎን ኢኻ። ኣይንሸወድ። Pretty serious እዩ፣ very serious እዩ። ካብ መንግስቲ ኣምላኽ ዘትርፍ እዩ። ኢንፋክት ኣብ ካልእ እውን እንታይ ይብል እዩ? ንሓዊ ዘየፍቅር ሲ ቀታሊ ሓዊ እዩ ይብል። መሊሱ እዩ ዝገድድ። ሃሌሉያ። ስለዚ እንታይ ይብለና እቲ መውፅእ እንታይ? መሓርቲ ምሕረት ክረኽቡ እዮም እሞ ብፁዓን እዮም ይብል ቃል እግዚኣብሔር። ጎይታ የሱስ ክርስቶስ እንታይ ኢሉ? በደሎም ከም ዝሓደግናሎም በደልና ሓደገልና ኢልኩም ጸልዩ ኢልና እዩ። ኣጽኒዕዎ እዩ። ኔጌቲቭ ስቴትመንት እንታይ ግልብጥ ኣቢልካ በዚ እንግሊዝኛ እንታይ እዮም ዝብሎ? በደሎም እንተዘይሓዲግኩምሎም ኣነ እውን በደለይ ኣይሓድገልኩም እዮም ኢልኩም ጸልዩ ማለት እዩ። ኔጌቲቭ ፖዚቲቭ ዝበሃል ኣሎ ምሽ? እንግሊዝኛ። ስለዚ እንተዘይሓዲግና ኣይሕደገልናን እዩ። ከምኡ ኢልኩም ጸልዩ እኳ ኢሉ ካብ ጎይታ የሱስ ክርስቶስ ዝወፀ ቃል እዩ ዝንዛረቦ ዘለና ኣሕዋት። ሃሌሉያ። It's very serious። ገበርቲ ሰላም ውሉድ ኣምላኽ ክበሃሉ እሞ ብፁዓን እዮም ኢሉ ኣሎ። ሰላም ክንገብር፣ ፍቕሪ ማለት ሰላም ምግባር እዩ። ዕግርግር ምግባር ኣይኮነን ከምዚ ዝግበር ዘሎ። ሰላም ዘይትገብር ትኾንካ ብፁዕ ኣይኮንካ። ኣምላኽ መዕገርገርቲ ውሉድ የብሉን። ቀልጢፍና ንመለስ፣ ናብ ሰላም ንመለስ። ሰላም ፍቕሪ እዩ። ሃሌሉያ። ስለዚ በደሎም ከም ዝሓደግናሎም በደልና ሕደገልና ይቕበሉ እዩ፣ መሓርቲ ምሕረት ክረኽቡ እዮም ኢሉ። ናይ መወዳእታ ክልተ ሰለስተ ደቂቕ ክብል እየ። ኮንክሉዥን ናይ ኩለን መጠቓለሊ ክገብር እየ። ናይ እምነት፣ ናይ ተስፋ፣ ናይ ፍቕሪ ሕፅር ዝበለ። Faith, hope and love እዚኣተን ይነብራ ኢልና ኣብ ቆሮንጦስ ክነብራ እየን። ጎይታ ክሳዕ ዘይመፀ ክነብራ እየን። ብሕልፊ ተን ክልተ ናይ ግድን እዩ። ኣይንተዓሾ ክብል ደልየ። እቲ ተስፋ ክብሪ ከይተገልፀ ተስፋኻ ኣይትገድፍን ኢኻ፣ ወይ ካብ ተስፋ ኣይትጎድልን ኢኻ። እምነትካ ኸ ኣይተጉድልን ኢኻ፣ ፍቕርኻ እውን ኣይተጉድልን ኢኻ። ቃል ኣምላኽ ከምዚ ይብለና ቀዳማይ ቆሮንጦስ 13:14 ኣብኡ እየ ዝጠቕፀሉ ዘለኹ። ንቕሑ፣ ኣብ እምነት ጽንዑ፣ ሰብኡት ኩኑ፣ በርትዑ፣ ኩሉ ግብርኹም ብፍቕሪ ይገበር። እስኪ ረኣይዋ ቀዳማይ ቆሮንጦስ ምዕራፍ 13 ቁፅሪ 14። ጥቕሲ ተደይ ተጋጊ። ንቕሑ፣ ኣብ እምነት ጽንዑ፣ ሰብኡት ኩኑ፣ በርትዑ፣ ኩሉ ግብርኹም ብፍቕሪ ይገበር። ሕጂ እውን ከምቲ ዝበልኩኹም ኩለን ኣብዛ ሰንተንስ እዚኣ፣ ኣብዛ ሓሳብ እዚኣ ተጠቕሊለን ኣለዋ። ንቕሑ ንምንታይ? ኣብ እምነት ጽንዑ፣ ሰብኡት ኩኑ፣ በርትዑ፣ ተስፋ ኣይትቑረጹ ማለት እዩ። ኩሉ ግብርኹም ከ ብፍቕሪ ይገበር። ከምቲ ዝሓለፈ ሰሙን ዝሰማዕናዮ ስብከት ፍቕሪ ገዲፍካ ናበይ ዘብዘብ ድዩ ኢሉና ሓውና። ፍቕሪ ገዲፍካ ዘብዘብ ዘብዘብ፣ ኩሉ ግብርታት ብፍቕሪ እዩ ክግበር ዘለዎ። ኣገልግሎት ይኹን ኩሉ መለክዕ እዩ ፍቕሪ እዩ እቲ ስታንዳርድ። ፍቕሪ ገዲፍካ ዘብዘብ ክትብል ኣይከኣልን እዩ። ብጽልኢ ከተገልግል ኣይከኣልን እዩ። እግዚኣብሔር ይመስገን ንምለሰሉ መዓልቲ ሂብና ኣሎ። እግዚኣብሔር ይባረኽ። እሳ ኸኣ ሎም መዓልቲ እያ፣ ሕጂ እያ፣ እዛ ሰዓት እዚኣ እያ። ናብ ጎይታ ንኸደሉ መዓልቲ ኣይንፈልጥን፣ ጎይታ ዝመፀሉ መዓልቲ እውን ኣይንፈልጥን። ሓደ ነገር ንፈልጥ፣ ከም ዝምለስ ንፈልጥ። ስለዚ ፍቕሪ ኣይንግደፍ። That's why 10 ግዜ ፍቕሪ ክስበኽ ዘለዎ ዘይስልቹ። በዚሑ ስለ ፍቕሪ ኢልካ መወዳእታ ትገብሮ ነገር የለን፣ ምኽንያቱ ካልእ ኣማራፂ ስለ ዘየለ ንመንግስቲ ኣምላኽ። መዝሙር ዳዊት 31:24 እንታይ ይብለና? መዝሙር ዳዊት 31:24፣ ኣቱም ብእግዚኣብሔር ተስፋ እትገብሩ ኩልኹም በርትዑ፣ ልብኹም ይጽናዕ። ሃሌሉያ። ኣቱም ብእግዚኣብሔር ተስፋ ትገብሩ ኩልኹም፣ ኣማኒ እዩ ተስፋ ዝገብር። ስለዚ በርትዑ ደኣ፣ በርትዑ፣ ልብኹም እውን ይጽናዕ ኢሉ። ኣብ እምነት ንበርትዕ፣ ኣብ ተስፋኻ ንጽናዕ። ፍቕርናኻ ኣይነጉድል። ተስፋና ንሓድስ፣ እምነትና ነጽንዕ፣ ናይ ፍቕሪ ዕዳናኻ ነኽፈል። ተስፋና ክሕደስ ይግብኦ እዩ፣ እምነትና ክጸንዕ ይግብኦ እዩ፣ ናይ ፍቕሪ ዕዳና ኸኣ ክንከፍሎ ይግባአና እዩ። ዕዳ ክኽፈል እዩ ዘለዎ። ሸለል ዝበሃል ነገር ኣይኮነን። ሃሌሉያ። ንምንታይ እንድሕር ኢልኩም፣ ጎይታ የሱስ ድሕር ሕጂ ደጊሙ ኣይስቀል ኣይመውት እዩ። ደጊሙ ዝስቀል ጎይታ ስለ ሓጢኣት ድሕር ሕጂ የለን፣ ዝመውት የለን። መርዓዊ ምስ መጸ ብድሕሪኡ ካልኣይ ዕድል ዝበሃል የለን። ንሰብ ሓንሳእ ሞት ድሕሪኡ ፍርዲ ተሰሪዕሉ ኣሎ። ስለዚ እምነትን ተስፋን ፍቕርን ሒዝካየን ኢኻ ትኸይድ እምበር ንድሓር ዝጸንሓ ኣይኮነን። ክትሓልፍ ከለኻ ሒዝካየን ኢኻ ትኸይድ፣ ዘይትኻ እየን። እዚ ዘይቲ እዚ ኣይጉደል ይብለና ኣሎ ቃል እግዚኣብሔር ኣምላኽ። ጎይታ የሱስ ይባረኽኩም። እግዚኣብሔር ስለ ቃሉ ስለቲ ዝምዕደና ዘሎ ከነመስግኖ ኢና፣ ብኡ ጌርና ክንውድእ ኢና። ሃሌሉያ፣ ሃሌሉያ። እግዚኣብሔር ይባረኽ። ነቲ ዝምዕደኒ ኣምላኸይ ይባርኾ ተባሂሉ ተጻሒፉ ኣሎ። እግዚኣብሔር ብቓልካ ጌርካ ትምዕደና ስለ ዘለኻ ነመስግነካ ነባርኸካን ኣለና። ካብቲ ተስፋ ክብሪ መታን ከይንጎድል ንዓና ትሓስቦ ዘበለ ሓሳብ ሰናይን ጽቡቕን እዩ እሞ ብምሉእ ክንወርሶ ምእንታን ስለ ዝደለኻ ብቓልካ ጌርካ ትምህረና ስለ ዘለኻ ተመስገን። ሃሌሉያ። ስለ ቃልካ ተመስገን። ቃልካ ሓቂ እዩ እሞ ብቓልካ ጌርካ ትቕድሰና ስለ ዘለኻ ተባረኽ እግዚኣብሔር። ነዚ ቃል እዚ ክምንጥል ዝመጽእ እግዚኣብሔር ናይ ጸልማት ናይ ኣጋንንቲ ኣሰራርሓ ከምቲ ዝብሎ ቃልካ እግዚኣብሔር ጸላኢ ከም ውሒዝ ደሪኹ እኳ እንተመጸ እስትንፋስ እግዚኣብሔር ክሰጎ እዩ ኢልካ ኣለኻ እሞ እግዚኣብሔር ነቲ ተስፋና ዝጻባእ ዘበለ፣ ንእምነትና ዝጻባእ ዘበለ፣ ንፍቕርና ዝጻባእ ዘበለ ናይ ጸልማት ሓይልታት ንስኻ ስለ ትሰጎልና ነመስግነካ ኣለና። ንስኻ ውግና ስለ ትዋግኣልና ተመስገን። ንሕና ክንገብሮ ዝግብኣና ዘበለ ኩሉ ክንገብር ከኣ 10 ግዜ እግዚኣብሔር ብቓልካ ትምህረና ስለ ዘለኻ፣ ተዘክረና ስለ ዘለኻ፣ ተተሓሳስበና ስለ ዘለኻ ተመስገን። ክሳብ ሕጂ ኸ ዕድል ስለ ዝሃብካና ተመስገን። ክሳዕ እዛ ሰዓት እዚኣ እግዚኣብሔር ዕድል ስለ ዝሃብካና ንባርኸካ ነመስግነካን ኣለና። እግዚኣብሔር ነቶም ዘይሰምዑ ኸኣ ነዚ ነገር እዚ ክበጽሓሎም ብሽም የሱስ ክርስቶስ ንጽሊ ኣለና። ቃልካ ሓቂ እሞ ኣብ ኩሉ ክበጽሕ ንጽሊ ንልምንን ኣለና። ነዛ ተስፋ እዚኣ ተማቐልቲ ዘይኮኑ ዘለዉ ናብ እምነት ክኣትዉ ምእንታን፣ ናብ ሕብረት እምነት ምእንታን ክኣትዉ፣ ነዚ ተስፋ ክብሪ ዝኾነ የሱስ ክርስቶስ ምእንታን ክፈልጥዎ እግዚኣብሔር ኣቦ ብሽም የሱስ ንጽሊ ንልምንን ኣለና። ደገ ቃልካ ክትከፍተሎም ንጽሊ ኣለና። ተስፋኻ ክትከፍተሎም ንጽሊ ኣለና እግዚኣብሔር። ካብ ዑረቶም ከተናግፎም ንጽሊ ኣለና እግዚኣብሔር። ስለ ስምካ ኢልካ ስለ ትገብሮ ነመስግነካ፣ ስለ ዝሃብካና ዕድል ኩሉ ብሽምካ ንባርኸካን ነመስግነካን ኣለና እግዚኣብሔር፣ ብጎይታናን መድሓኒናን ኢየሱስ ክርስቶስ ኣሜን። ሃሌሉያ። ኣምላኽ ይባርኽኩም። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።